ጳውሎስ፣ ኣንሚት ክትገብር ታሽሙ የብልካን ዲኻ? You don't have the power? የብልካን፣ because ናቱ ዲቫይስ ስለ ዝኾነ you can unmute him. ይስማዕ ኣለኹ ሕጂ? ሕጂ ይስማዕ ኣለኹ? ኦኬ፣ ኦኬ፣ ዓንደ ብርሃን፣ go ahead። እወ፣ ንሰምዓካ ኣለና። ኦኬ። የቐንየልና ኣቶ ዳዊት ዝሃብካና ፕረዘንቴሽን ናይ ብሓቂ ጽቡቕ እዩ። ኣነ እንታይ እየ ክሓትት ደልየ፣ ኣብ ክትገልጾ ከለኻ ኣብ መንጎ ተጋድሎ ሓርነት ኤርትራን ህዝባዊ ግንባርን ኣብ ውሽጠን ዝነበረ ጸገማት፣ ፍልልያት ትጠቅስ ነርካ። ማለት ስኒ ኣብ ተጋድሎ ሓርነት ዝተገብረ ጸገማት፣ ኣብ ህዝባዊ ግንባር ዝተገብረ ጸገማት ትትንትን ነርካ። ከምዚ ናይ መንካዕዶ፣ ናይ ፋሉል፣ ከምዚ ዓይነት ነገራት። ነዘን ክልተ ውድባት ክፈጥር ክፍለ፣ ክልቲአን ውድባት ክፍጠራ ዝገበረን ጠንቂ ግን ኣይገለጽካልናን። እዘን ክልቲአን ውድባት ሲ ስለምንታይ እየን ተፈጢረን ዝብል ሕቶ ዘልዕል እዩ። እንታይ እዩ እቲ ጠንቂ ናይዘን ክልቲአን ውድባት፣ ጀብሃን ህዝባዊ ግንባርን ኢልካ ኣብ ሜዳ ክመጽእ ዝገበረ ጠንቂ እንታይ እዩ ዝብል ግን ኣይረኣኻዮን ይመስለኒ። ስለዚ ገለ ናይ ታሪኽ ምሁራት እንታይ እዮም ዝብሉ፣ ከም በዓል ፕሮፌሰር ተኸስተ ነጋሽ ማለት እዩ፣ ጀብሃን ሻዕብያን ሲ ውፅኢት ናይ ኣልራቢጣን ኣንድነትን እዩ እዩ ዝብል። ንስኻ ከም ተመክሮ ኣብ እዚ ፖለቲካዊ ናይ ኤርትራ እንነዊሕ እዋን ምህላውካ ከመይ ትገልጾ? ነዚ ከመይ ትሪኦ ክብል እየ ደልየ። የቐንየለይ። ኦኬ፣ thank you ዓንደ ብርሃን። ንተስፋይ ክፍለ ክሓተካ እየ። ምስዚኣ ትኸይድ ድያ ሕቶኻ ዋላ ካሊእ እያ? ኣይኮነትን። ኦኬ፣ ንበይና እያ። ኦኬ፣ ኦኬ፣ ክጸንሓካ። ገብረ፣ ሕቶኻ ምስዚኣ ትኸይድ ድያ ዋላ ኖ? ኦኬ፣ go on ዳዊት። እቲ ከምኡ ኢሉ ኮመንት ዝገበረ መን ኢልካዮ? ተኸስተ ነጋሽ እዩ። ኤርትራ and ኢትዮጵያ ፌደራል ኤክስፒሪየንስ ኣብ ዝብል መጽሓፉ ማለት እዩ። ተኸስተ ነጋሽ ትፈልጦ ኢኻ ዳዊት? እወ፣ ፈልጦ፣ ፈልጦ እየ። ተኸስተ ነጋሽ is the last person ብዛዕባ ኤርትራ። ጉዳይ ኤርትራ ቅኑዕ ሚዛን ክህብ ዝኽእል። ንምንታይ ካብ ዓንተቡ እሱ ኢትዮጵያዊ እዩ ከም ትፈልጦ። ኣነ በራ እዩ፣ ሓደ ነው ወለዱ ይፈልጥን እየ፣ ግን ብሓደ ነርና ኢና ኣብ ኣስመራ ዩኒቨርሲቲ። መምህር ነይሩ እሱ። ካባይ ቁሩብ ይዓቢ እዩ፣ ግን ዋላ ኣብቲ ናይ ተምሃሮ ምንቅስቃስ ሕልኽልኽ ዝብል ዝነበረ ሰብ እዩ በሃላይ ኣነ። ግን እቲ ተመክሮኡ ንጎኒ ገዲፍና ብዛዕባ እቲ ዝብሎ ዘሎ ርእይቶ እንድሕር ክህብ ኮይነ፣ ሓደ ካብቲ ጸገምና እቲ ተመክሮና ብግቡእ ክምዘንን ኩላትና ዝሰማማዓሉ ኣገባብ ኣብ ታሪኽ ክሰፍርን ዘይምኽኣሉ እዩ። ሕጂ ንሱ ከምኡ ርእይቶ ኣለዎ፣ ኣነ ናተይ ርእይቶ ኣለኒ። ሕጂ ተጋድሎ ሓርነት ኤርትራ ክትብገስ ከላ መን እዩ ኣበጊስዋ እንድሕር ኢልካ፣ ላዕለዋይ ባይቶ ኣይኮነን ተበገሱ። ሓምድ እድሪስ ዓዋተ ምስ ገለገለ ኣብ ሱዳን ዝነበሩ ወተሃደራት ናይ ሱዳን ዘበገሶ ቃልሲ እዩ። ዋላ ግሉጽ ስምምዕ ምስ ላዕለዋይ ባይቶ ነይርዎ ዝብል እምነት እውን የብለይን። ዳሕራይ ዝመፀ ዝምድናታት እዩ። ስለዚ ገለገለ ሸነኻቱ ናይ ህዝቢ ኣንጻር መግዛእቲ ኢትዮጵያ ናይ ምብጋስ ባህርያቱ ይዓቢ። ብድሕሪ እዮም እቶም ክመርሕዎ ዝፈተኑ ዝሰዓብዎ። ሕጂ ኣብቲ መጀመርታ ምምራሕ ናይቲ ቃልሲ ዝያዳ ግደ ዝነበሮም እድሪስ መሓመድ ኣደም፣ እድሪስ ገላውዲዮስ፣ ዳሕራይ እውን ዑስማን ሳልሕ ሳበ ተጸንቢርዎ። ሕጂ እዞም ሰባት እዚኣቶም ኣብ ኣንድነት ዝነበሩ ኣይኮኑን። ሰለስቲኦም። ኢንፋክት ናይ ዑስማን ሳልሕ ሳቤ ናይ ዳሕራይ ድመፅእ ዘሎ ሓበሬታት እንድሕር ክንሪኦ ኮይንና ሂዝ ሞር ብዛዕባ እስላም ኣብ ኢትዮጵያን ኤርትራን ዝያዳ እዩ ዝግደስ ከም ዝነበረ እዩ እቲ ዘሎ ሓበሬታት። ግን ዳሕራይ ኣብ ናይ ኤርትራ ቃልሲ ክሳተፍ ወሲኑ ኣብ ላዕለዋይ ባይቶን ተራ ነይርዎ። ሕጂ ብርግፅ እቲ ኣብ ሜዳ ዝተጋህደ ፍልልይ ምስቲ ኣብ ላዕለዋይ ባይቶ ዝነበረ ፍልልይ ማለት ኢንላይን ዝኸይድ እዩ ነይሩ። ኣነ ሳቤ ናብቲ ዳሕራይ ህዝባዊ ሓይልታት ኮይኑ ናብ ህዝባዊ ግንባር ዝተመቕለ ሸነኻት ነይርዎ። በቲ ሓደ ሸነኽ ከዓ እድሪስ መሓመድ ኣደምን ገላውዲዮስን ከይዶም። ብድሕሪ እዚ እዩ ተላባይሩ ናብዚ ጉጅለ እዚ ተሓዊሱ ናብቲ ዳሕራይ ተጋድሎ ሓርነት ኤርትራ ኮይኑ ዝቐፀለ። ግን ዋላ እቲ ኣብ ላዕለዋይ ባይቶ ዝተፈጥረ ፍልላያት ክልቲኦም ሸነኻት ፓወር ሰንተርስ ክፈጥሩ ፍትኑ ነይሮም ኣብ ሜዳ። ፓወር ሰንተርስ ክፈጥሩ ክፍትኑ ከለዉ ግን ኮንሲስተንትሊ ዝኸይድ ዘይምቅዳዋት ነይሩ እዩ ኣብ ውሽጢ ሜዳ ኤርትራ፣ ብፍላይ ኣብ ግዜ ክፍልታት ዝተጋህደ። ሕጂ ኣብ ግዜ ክፍልታት ኣብ ሜዳ መብዛሕትኡ ግዜ እቲ ናይ ደቂ ሰምሃርን ናይ ደቂ ከበሳን ዋላ ዳሕራይ ዝያዳ ንህዝባዊ ግንባር ንህዝባዊ ሓይልታት ዶሚኔት እንተገበራ ዋላ ደቂ ባርካ እውን ነይሮም እዮም። እቲ እንታይ ሽሙ ናይ ዕበላውያን ምንቅስቃስ ነይሩ እዩ። ሕጂ ኣብዚ መን እዮም እቶም ኣንድነት፣ መን እዮም እቶም ዘይኣንድነት ፈሊኻ ክትሪኦ ኣይትኽእልን ኢኻ። ንምንታይ? ዋላ ብሽም ከበሳን መታሕትን ተወሲድካዮ ብዙሓት ደቂ መታሕት እውን ብፍላይ እቶም ኣብቲ ፊውዳል ክላስ ዝነበሩ ዋላ ከም በዓል ኣልረዳ የግልምን ፋይናሊ ምስ ኣንድነት እዮም ጠጠው ኢሎም። ሕጂ ከምዚ ምናልባት ንተኸስተ ነጋሽ ናይ እስላምን ናይ ክርስትያንን ፍልልይ እዩ ዝብለና ዘሎ። ግን it's more than that። እሱ ጥራሕ ኣይኮነን። ዋላ እቲ ፍልልይ ምናልባት ሲምፕሊፋይ ክንገብሮ ንፍትን ኢና፣ ናይ መታሕትን ናይ ከበሳን ናይ ትግረን ናይ ትግርኛን። እዚ ኣቃሊልካ ምውሳዱ ነቲ ሽግር እዩ። ንኣብነት ትግረ ደቂ ሰምሃርን ደቂ ምብራቓዊ ቆላን ምዕራባዊ ቆላን ብሓደ ጠጠው ኣይበሉን። They went their own ways። ካልእ ሳብትል ነገራት ኣለዎ ኣይኮነን። ዋላ ኣብ ውሽጢ እቲ ወታደራዊ ኣሃዱታት ኣብ ውሽጢ ተጋድሎ ሓርነት ኤርትራ ዝነበረ ምትህልላኻት እውን ግደ የብሉን ማለት ኣይኮነን። መን ዶሚኔት ገበረ፣ መን ዓብለለ። ሕጂ ዋላ እቶም ተጋደልቲ ኣብ ሜዳ ዝነበሩ እቲ ስልጣን ካብ ላዕለዋይ ባይቶ የሕድግዎ እምበሪ ስቲል ሓድነቶም ሓልዮም ክኸዱ ኣይከኣሉን። እቲ ኣብ ላዕለዋይ ባይቶ ዝተፈጥረ ምምቕቓል ንዓታቶም ከማን ኣፌክት ገይርዎም። ሕጂ እተን ዋሕዳ ሱላስያ ዘቆማ ሰለስተ ክፍልታት ስቲል ዋላ ድሕሪ ዓዋተ ከማን ናብ ጉባኤ ክሳተፋ ኣይመፃን። ጉባኤ ዓዋተ ድሕሪ ምግባሩ ዋላ ክሳብ ኣዶብሓ ብሓደ እንተነበሩ። ሕጂ ሲምፕሊፋይ ምግባር እዩ። ምናልባት ንተኸስተ ነጋሽ ከምኡ ክብል ከሎ እታ ክርስትያናዊት ሸነኽ ናይ ኤርትራ ናብ ኢትዮጵያ ከፀግዓ ስለ ዝደሊ ክኸውን ይኽእል ዝብል እምነት ኣለና። ኣነ ብዝተረፈ it has nothing to do ኣንድነት ከይዱ እዩ ናብ ኢትዮጵያ ኣትዩ እዩ። ዓር ዋላ በዓል ተላባይሩ ንኢትዮጵያ ገዲፎም ናብ ስደት እንትኸዱ በዓል ኣስፋ ወልደ ሚካኤል ኣንድነት ኮይኖም ቀፂሎም እዮም። ኣስፋ ወልደ ሚካኤል ከዓ ክሳብ መወዳእታ ብኢትዮጵያ እዩ መይቱ። ሕጂ ኣነ ብኸምኡ ኣይሪኦን እየ። ማለት it's more complicated than that። ሙሉእ መፅናዕትን ኣፍልጦን ናይ ኩሉ ነገራት ኣለኒ ማለት ኣይኮነን፣ ግን በቲ ዘለኒ ፍልጠት እንድሕር ክሪኦ ኮይነ it's not like that። እዚ ውሽጣዊ ሽግራትና ድዩ? እወ። ኢትዮጵያ ነዚ ክሳፋሕ ትደልዮ ነይራ ዶ? የስ። ክሳብ ናይ ክርስትያን ሓይሊ ኣብ ውሽጢ ሰውራ ኤርትራ ክፍጠር እሞ ብኡ ገይሮም ክመቕልዎ ደልዩ ነይሮም ዶ ንሰውራ ኤርትራ? እወ። ግን ንሱ ድዩ እቲ ወሳኒ ተራ ተፃወተ? ኖ፣ ንሱ ኣይኮነን። ግደ ነይርዎ ክኸውን ይኽእል ንዝተወሰነ ግዜ፣ ብፍላይ ኣብ ምጅማር ናይ ሰልፊ ነፃነት፣ ቀፂሉ እውን ምስ ምቋም ናይ ህዝባዊ ሓይልታት፣ ግን እቲ ቀንዲ ውሽጣዊ ሽግራትና እዩ በሃላይ እየ ኣነ። ኣብ ላዕለዋይ ባይቶ ሓድነት ነይሩ እንተዝኸውን፣ ብግቡእ ኣልዮሞ ነይሮም እንተዝኾኑ እቲ ግርጭታት ኣብዚ ኩሉ ሽግር ምናልባት ኣይምኣተናን። ፌይለር ናይ መሪሕነት ኣብ ላዕለዋይ ባይቶ ነቲ ኣብ ሜዳ ዝነበረ ዘይምቅዳዋት ኣጋፊሕዎ። ብፍላይ ብዕጥቅን ስንቅን ከዓ ሳበ ነቲ ናይ ህዝባዊ ሓይልታት ሸነኽ ኣዝዩ ክሕግዞ ብምኽኣሉ፣ ክልቲኡ ውድባት ዳርጋ መሳቲ ኮይኑ እንዳዓበየ ከይዱ። That where the disaster came. ኣነ ብኸምዚ እየ ዝርድኦ። Thank you. Thank you ዳዊት። ተስፋይ ክፍለ፣ ናባኻ ሕቶ። Thank you. ኣመስግነኩም። ዳዊት የቐንየልና፣ ከምኡ እውን ነዚ መኣዲ እዚ ዘዳለኹም ናይ ስኒትና ምስጋና ብሳሕኩም። ብጣዕሚ ጽቡቕ እዩ። ቁሩብ ግና ንሕጂ ንዳዊት ከም ሕቶ ገለ ከዓ ርእይቶ ክህቦ ዝደሊ እንታይ እዩ? ሓደ፣ ኣብቲ ኣገላልጽኡ፣ of course፣ እዚ ዘቕረብካዮ፣ እቲ ጎንፂ ኢልካ እቲ ዘቕረብካዮ ኩሉ ዝርዝር ዳርጋ ካብ መዋእል ሓደ ክፍለ ዘበን ዝገበረ እዩ። ካብ መዋእል ሃይለ ስላሴ ጀሚርካ ዘምጻእካዮ ጉዳይ እዩ። ካብኡ ጀሚሩ ዝበጺሕናዮ ዘለና ደረጃ ዘብጽሓና ኩነታት እዩ ማለት እዩ። ሕጂ እንታይ እየ ክብል ደልየ፣ ሓደ ኣብ መንጎ ህዝቢ ኤርትራ ርኡይ ዝኾነ ጎንፂ ዶ ነይሩ እዩ? ሓደ እሱ እዩ ማለት ህዝቢ ኤርትራስ ኣብ ነንሕድሕዱ ሲ ዝልለ ጎንፂ ዶ ነይርዎ እዩ? ሓደ ንሱ ክኸውን ከሎ፣ ካልእ እዚ ሪኮንሲሌሽን ቀሊል ሳብጀክት ኣይኮነን። ዓሚቕ እዩ፣ ኤክስትሪምሊ ዓሚቕን ሰፊሕን ዝኾነ እዩ። እቲ ዘቕረብካዮ ገለ ገለ ሓበሬታታት ኣብ ሰውራ ዝተፈጸመ፣ ኣብ ገለ ዝተፈጸመ፣ ምናልባት ውሑድ ካብኡ ክኸውን ይኽእል እዩ። ግን ብዙሕ ኣሎ። ካልእ እውን ኣብኡ ዝተመኮረ፣ ህዝቢ ኤርትራ ዝተመኮረ ኣሎ። ስለዚ እዚ ክትገብር ከለኻ ሲ፣ ንስኻ ብወገንካ ዝገበርካዮ ጽቡቕ እንድዩ፣ ግን ብኻልእ ሸነኽ እውን ካልእ ቨርዥን፣ ካልእ ኣረኣእያ፣ ካልእ ክስታይ ዘለዎ ኣካል እውን ክህሉ ይኽእል እንድዩ። ስለዚ ምስ ካልእ ኣካል ገለገለ ኢንፋክት ኣብዚ ተመክሮ እቲ ንዓመታት ዝጸንሑ፣ ጸጋ ዕድመ ሂብዎም ዝህልዉ ክህልዉ ይኽእሉ እዮም። ሕጂ ሲ ብዝበለጸ ብዝዓመቖስ ምስ ካልእ ኣካል ተላዚብካ በሰነድ ሰኒድካ እንተተቕርቦ ናብዚ ዘይኮነስ፣ ሕጂ ዘይኮነስ፣ ኢንፋክት ኣብዚ እዋን እዚ ሲ ዓንተወይ ተሓቲቱ ነይሩ እዩ እምበር፣ እዋናዊ ሽግርና ዘሎ ሕጂ ብዛ መድረኽ እዚኣ፣ ብዛ እዋን እዚኣ ሕጂ ክንህሉ እንዲና ደይንክህሉን ትብል ሕቶ እያ ደላ። ኤርትራ ክትህሉ ድያ ኣይክትህሉን እያ እታ ሕቶ ደላ። ምክንያቱ ሕጂ ህግደፍ ዳግማይ ክጸፍዓና፣ ዳግማይ ከምቲ ናይ ባድመ ክደግመና እኸይድ ኣሎ። ስለዚ ሕጂ ህላወና ከመይ ጌርና ኢና ነረጋግጽ? ኣብዚ እንተዘተኩር ነይሩ እቲ ኣጀንዳ ኣነ ደስ ምበለኒ ነይሩ። ግን እዚ ክተቕምጥ ከለኻ ብዙሕ ዝጎደለ ነገር ስለ ዘሎስ ምስቶም ካልኦት ካልእ ርእይቶ ዘለዎም ሕብረተሰብ ኣለዉ፣ ካልእ ርእይቶ ዘለዎም ተመክሮ ዘለዎም ምስኦም ተላዚብካ ብዝበለጸ ከተቕርቦ እሞ ነዚ ሕጂ ኣቲናዮ ዘለና ከዓ ከመይ ጌርና ቻለንጅ ንገብሮ? ምክንያቱ ካብ ሰውራ ካብ ዝጅምር ሓደ፣ ኣነ ንዓይ ናይ መሪሕ ጉዳይ እየ ድብሎ። ካብ ሰውራ ካብ ዝጅምር ክሳብ ሕጂ ብኣብዝሓ ድዋስኡ ዘለዉ ኣብዚ ቃልሲ the same actors እዮም መብዛሕቶም። ስለዚ እዚኦም ኣክተርስ እዚኦም እዮም ኣብዚ ኩሉ ሽግርን መከራን ኣብፂሖምና። ከመይ ጌርና ኢና ምስዚ ሪኮንሳይል ክንገብር ንኽእል? ወዲአ ኣለኹ። Okay. Thank you. እታ Thank you. መወዳእታ ሰንተንስ ከመይ ጌርና ኢና እንታይ ኢልካ? ከመይ ኢልና ኢና ሕጂ እዚ ኣነ ኣክተር እየ፣ እስኻ ኣክተር ኢኻ፣ ካልኦት the whole actors መብዛሕቶም ኣብዚ እዚ ሓድሽ ወለዶ ኣይፈልጦን እዩ። እዚ ታሪክ እዚ ኣይነበሮን፣ ኣይፈልጦን እዩ። ንሕና ኢና the same ኣሪግና ዓቢና ገና እውን ድሕሬና እውን ዘለዉ ወይ ሻዕብያ ኮይንና ዲና ወይ ጀብሃ ኮይንና ዲና ወይ ካልእ ኮይንና፣ ሕጂ እዚ ናህና እዩ፣ እዚ ክንቅበሎ ኣለና፣ ናህና እዩ እዚ ሽግር እዚ። ከመይ ጌርና ሕጂ ነዚ ሪኮንሳይል ንዓርቆ ነተዓርቆ እሞ ነዚ ኣንፀላሊና ዘሎ ሓደጋ ቻለንጅ ንገብሮ? ኣብዚ ዘተኮረ ክትዓት ነይርና ተዝኾን ምመረፅኩ። እቲ ዝገበርካዮ ኣመጉሰ እየ። ካብኡ እንዳዓመቑ ክትከይድ ብሰነድ ከተሰንዮ ከዓ ዝደሊ። ወዲ ኣለኹ። Thank you። ኦኬ፣ ገብረ ትተኣሳሰር ድያ ሕቶኻ ምዚ ዋላ ንበይና እያ? ንኸይድ ምስኣ። ትኸይድ እያ ምስኣ? ኦኬ፣ ምስኣ ትኸይድ ተኮይና ሕተት፣ ምእንቲ ኣሕቢሩ ክምልሸን። ሚዩት ኣለኻ ገብረ፣ ሚዩት ኣለኻ። እቲ ሰምዓካ ኣለኹን። ማይክሮፎንካ ተዓፅያ ከይትህሉ ወይ ፀሓፍ ፈፍቲ። ሚዩት ጌርካ ኣንሚዩት ግበራ በልዮ። እወ፣ ኣንሚዩት ገይሩ ግን ዝስማዕ የለን። ያ። ጽሒፍኩም ደሓን ፀሓፎ ገብረ፣ ንሰምዓካ ስለ ዘየለና ፀሓፎ ፍቲ ተኣሽሙ ክሓቶ ብኡ ገይረ። ኦኬ፣ ዳዊቶም። ዋይ ገብረ ኣፉ ተዓፅዩ። ይስማዕ ከም ዘየሎ ኣብቲ ኦኬ፣ ፀሓፈሉ እስኪ ጳውሎስ፣ ንሰምዓካ ኣለና ንበሎ። እወ። ይሰምዓና ስህሉ እዩ፣ ስሕቕ ኣሎ። ኦኬ ኦኬ ኦኬ፣ ጎ ኦን ዳዊት፣ መልሻ ናይ ተስፋይ። ሓው ተስፋይ፣ ካብ ዓንተው ኢለ ኣነ እዚ ንባዕሉ እቲ ዘቕረብናዮ ሎሚ ሳልሳይ ፓርት ናይ ዝኽትዕና እንድዩ። ሕጂ እቲ ናተይ ኣርእስቲ ከዓ ውሱን ዕላማ ስለ ዝነበሮ በቲ ዝቐረበ ዘቕረብክዎ። ግን ዋላ ንሱ እውን ሙሉእ ድዩ? ኣይኮነን፣ ኣይኮነን። ንምንታይ? እቲ ርእስቲ ኣብ ውሽጢ ሓደ ሰዓት ክትውድኦ ትኽእል ነገር ኣይኮነን። ካልኣይ ብዓቕመይ እውን ኣነ ክሳብ ክንድቲ ዘጋንን ዓቕምታት ኣለኒ ማለት ኣይኮነን። I'm just trying to share ናተይ ፐርስፐክቲቭ ጥራሕ ሼር ዝገብር ዘለኹ። በዚ ተወሰድካዮ ዝሓሸ እዩ ባህላይ እየ። ብዛዕባ እቲ ሕጂ ዘለና ሽግር ኣብ ምፍታሕ እንተተኮርና ዶ ይመሓሸን? I think understandable፣ ቅቡል እዩ እቲ ትብሎ ዘለኻ። ናብቲ ሕጂ ዘለና ምትኳር ኣገዳሲ እዩ። እቲ ሽግር እንታይ እዩ? እቲ ዝሓለፈ ከዓ ነዚ ሕጂ ንነብሮ ዘለና ትንክፎ ኣሎ። ገለገለ ሸነኻቱ ከም ማሕለኻ ኮይኑ ይሕዘና ኣሎ። እዚ ምርድኡ ፅቡቕ እዩ። ስለዚ እቲ ዝሓለፈ ተመክሮ ተመሊስና ብግቡእ ክንርድኦን ኣብኡ እቲ ተመክሮ ረጊፅና ንቕድሚት ክንጥምትን ከዓ ኣገዳሲ ምዃኑ ምግንዛብ ይከኣል እዩ። ግን ኤርጀንሲ ወይ ከዓ ደህውኽ ነገራት ኣለዎ ዶ? ብርግፅ ዘህውኽ ነገራት ኣለዎ። ካሊእ ይትረፍ ህዝብኻ ኣብ ውግእ ኣትዩ ክትሰምዕ ከለኻ፣ መንእሰያትካ ይውግኡን ይሞቱን ምህላዎም ክትሰምዕ ከለኻ ዝስምዓካ ነገር ኩልኹም ስለ ትፈልጥዎ ክገልፀልኩም ብዙሕ ኣገዳሲ ኣይኮነን። ግን ድቃስ ይብልና ንሓድር ከም ዘለና ብፍላይ እዘን ዝሓለፈ 10 መዓልቲ ብሩህ እዩ። ሕጂ እታ ቀንዲ ዝጠቐስካያ ነጥቢ ምናልባት ንምትዕራቕ ትምልከት ዝብላ እታ ኣብ መንጎ እቶም ንነዊሕ ግዜ ሜይን ፕሌየርስ ዝፀንሑን እቶም መንእሰያትን። ሕጂ I think ብዛዕባ እዚ ናይ መንእሰያት ጉዳይ ብዙሕ ተዛሪበ ነይረ፣ ግን እቲ ንዓይ ዝርዳእኒ እንታይ መስለካ፣ እወ ኣብ ፐርሰፕሽን ኣሎ ዶ? እወ ኣሎ። ኣይኮነን? እቶም ገዳይምን እቶም ወይ ከዓ እቶም ብዕድመ ዝደፍኡን እቶም መንእሰያትን። ኣነ ግን ክንዝንግዖ ዶ የብልና እንታይ ይበሃል ኣነ እቲ ዝቐደመ ወለዶ ብምሉእ ናብ ጥሮታ ኣቱ ማለት ኣይኮነን። ኣብ ሓደ ግዜ ናብ ሪታየርመንት እዩ ትኣቱና። ከምኡ ጌርካ ሪታየር ጌርካ ነቲ ሓድሽ ወለዶ ተረከቦ ኢልካዮ ኣይትኸይድን። እቲ ዝኸውን እንታይ እዩ? እቲ ሓድሽ ወለዶ ኣብቲ ቃልሲ እንዳተሳተፈ ምስ ዝኸይድ እሞ ብኡ ኣቢሉ ከዓ ናይ ምምራሕ ክእለት እንዳጥረየ ኣብ ዝኸደሉ ኣነ እቲ ዝሓለፈ እቲ ብዕድመ ዝደፍእ ዘሎ ወለዶ ነቲ ናቱ ሮል ሪሊንክሽ ወይ ከዓ እንዳረከበ ክኸይድ ግቡእ እዩ ማለት ኣብዚ ደባእሰና ነገር የለን። ዳሕራይ ኣብዚ ሕጂ ዘሎ ኩነታት ጽላለ ዘለዎ ተዘይኮይኑ ኣይኮነን ኣነ ጥራሕ እየ ዝመርሕ ኣነ ጥራሕ ክእለት ዘለኒ ድብል ሰብ እውን ዘሎ ኣይመስለንን። ኣነ ብፍላይ ገሊኦም ሲ ንነዊሕ ግዜ ኣብ ቃልሲ ዝፀንሑ እዮም። ኣነ መስፍን ሓጎስ I think ኣነ ተማሃራይ ከለኹ ኣብ ቃልሲ ነይሩ ዝከረኒ ኣብ 74 ክልተ ግዜ ተራኺበ ነይረ ምስ እሱ ሜዳ ከሎ። ሕጂ ክሓስቦ ከለኹ ሰብዚ ክንደይ ዓመት ገይሩ ቃልሲ። I don't think መስፍን ሓጎስ ክዕርፍ ትፀልእ ግን ደይተወድአ ጉዳይ ስለ ዘሎ ኩላትና ኣብኡ ሕጊግ ንብል ኣለና። ሕጂ እቶም መንእሰያት እንድሕር ናይ ብሓቂ ሓላፍነት ክወስዱ ቅሩባት ኮይኖም ይሳተፉ ኣብ ቃልሲ የርእዩና ኣነ የርእዩና። ሽዕኡ ንስኻትኩም መንእሰያት ኢኹም ሓላፍነት ኣይነረክበኩምን ኢና ዝብሎም እንድሕር ኣልዩ ሽዑ ክንርኢ ኢና። This is very important። ኣነ ጥራሕ ንሕድሕድና እንዳተኻሰስና እንተኸድና ፅቡቅ ኣይኮነን። Let them participate። እዚ ደጋጊመ ዝተዛረብኩሉ ብፍላይ እዚ ናይ ይኣክል ምንቅስቃስ ምስ መፀ እዚ ምንቅስቃስ ቤት ትምህርቲ ክኸውን እዩ በሃላይ እየ ኣነ። ቤት ትምህርቲ ንምንታይ? For leadership። እቲ ፀገምና እንታይ እዩ? እቶም መንእሰያትና ኣብ ዝኾነ ይኹን ሲቪክ ኣክቲቪቲስ ክሳተፉ ኣይፀንሑን። And in absence of that ኣይትኽእልን ኢኻ ፖለቲካዊ ተመክሮታት ከተጥሪ ወይ እውን ናይ ምምራሕ ክእለታት ከተጥሪ። Add to that there are no private enterprises ኣብ ኤርትራ። ከም ማናጀርስ ድዮም ከም ገለ ኮይኖም ድዮም ክመሃርሉ ዝኽእሉ ተመክሮ ከማን የለን። ንባዕሉ እቲ ታሪክ ናይ ኤርትራ ብግቡእ ተዋሂብዎም ማለት ኣይኮነን። ይግደፍ ንዕኡ ዘገልግሎ ታሪክ ጥራሕ እዩ ዝምህር። ሕጂ add all this ንሳቶም ንባዕሎም እውን ካብ ዓዲ ወፂኦም ከምቲ ናትና ምስዳድ ኣይኮነን ናቶም ይፍለይ እዩ። ፖለቲካዊ ኢሚግሬሽን ጥራሕ ኣይኮነን ናቶም ወይ ከዓ ምስዳድ ኣይኮነን፣ ኢኮኖሚያዊ ኢሚግሬሽን እውን ኣለዎ። ምስ መፁ ናብራ እውን ብኡ መሃተምተም ድብሉ እቶም ናይ ቀደም ተጋደልቲ ዝነበሩ ምስ ተሰደዱ መብዛሕትኦም ብዙሓት ካብኣቶም ንነዊሕ ግዜ they were hanging ኣብቲ ቃልሲ። ሕጂ እታ ተዓርቀና እንታይ እያ መስለካ ተስፋይ? ምስታፍ ናይዞም መንእሰያት ኣብ ቃልሲ ምርግጋፅ እያ። ኣይኮነ እንድሕር ተሳቲፎም እንድሕር ተመክሮ ቀሲሞም ናይ ምምራሕ ክእለት ተጥርዮም I don't think there is anybody no ኣይትመርሑን ኢኹም ድብሎም። ንባዕሉ እቲ ዓለምና ተቐይሩ እዩ። እቲ ኣብ ሜዳ ከለና ዝነበረ ክእለታትን ተመክሮታትን ምናልባት ገለገለ ሰባት ምስቲ ዘሎ ዴቨሎፕመንት ነብሶም እንዳመሃሩ እንዳማዕበሉ ከይዶም ክኾኑ ይኽእሉ። እቶም ኣብቲ ሜዳ ዝነበረና ተመክሮ ጠጠው ዝበሉ ግን ኢደ እግሪ ከማን የብሎምን። ሕጂ ዓለም ብዙሕ ለውጥታት ኣርእያ እያ። ብፍላይ ካብ ምውዳቕ ናይ ሶቪየት ሕብረት ኣትሒዙ ኩሉ እቲ ዝነበረና ፖለቲካዊ ኣረኣእያ ኣብ ሓንጎልና ሽፍት ገይሩ እዩ። እንድሕር ሰብ ኣብኡ ነብር ሃልዩ it's not gonna work። ሕጂ እዞም መንእሰያት ግን ኣብ ወፃኢ ብዙሕ ፅልዋታት ይረኽቡ ስለ ዘለዉ ዕድል ኣለዎም ዝያዳ ነዚ ዘሎ ኩነታት ክመልክዎን ክመርሑን እንተ ደኣ ተሳቲፎም። ሕጂ እዚኣ እያ እታ ተገድስ። ዳሕራይ ብዙሕ ክስታት ክህልው ይኽእል፣ ግን ኣነ ብተመክሮይ እንድሕር ክዛረብ ኮይነ መዓት ናይ ተሳትፎ ሽግራት ኣሎ። ዋላ ኣብ ይኣክል ምፃእ ንዕኡ እዮም ምሽ ከም ናቶም ምንቅስቃስ ዝፈልጥዎ። መዓት ሽግራት ኣሎ ማለት ሲ ወ ናይ ናብራ ሽግር ክህልዎም ይኽእል፣ ካልእ ነገራት እውን ክህልዎ ይኽእል። ግን ከምቲ ዝተበገሶ ኣይኮነን። ንምንታይ? እዚ ናይ ይኣክል ክብገስ ከሎ ብፍላይ እቲ ብዓውታ ዝተበገሰሉ እቲ ትፅቢታት ዝነበረ እንታይ እዩ? ስርዓት ይወድቕ ኣሎ እዩ። That was the impression። ሕጂ ኣብ ከምኡ ዓይነት ኩነታት መን ገዛ ውዕል? Nobody። ኩሉ ክወፅእን ክሳተፍ ክፍትንን understandable ኣይኮነ። ዳሕራይ ግን ሲስተም ኣጃስት ገይሩ እዩ ኣብ ኣስመራ። ንሕና እውን ምስኡ ኣጃስት ክንገብር ነይሩና፣ ነቲ ኩነታት ክንቅይሮ። ሕጂ ፉል ኣጃስት ጌርና ዶ ኣይመስለንን። ናይ ክቕፅል ምዃኑ ንዝተወሰነ ግዜ ስርዓት ኣርእዩ። ብዙሕ እግሩ ዝሰሓበ ኣሎ ዶ? እዎ ኣሎ። ሕጂ ክንርድኦ ክንክእል ኣለና እቲ ኩነታት ኣብ ምንታይ ኩነታት ከም ዘሎ። ሕጂ it's not the conflict ኣብ መንጎ እቶም ገዳይምን እቶም ሓደሽትን። ድሓር ስልጣን ኣብ ውሽጢ እንታይ ኩነታት እዩ እሞ ስለ ዝሓዝና እዩ እሞ ሕጂ ንኣብነት እቶም ኣብ በቲ ብረታዊ ተጋድሎ ዝሓለፍና ሲ ምስታፍ ንኸልኦም፣ ሓላፍነት ክመርሑ ንኸልኦም፣ ከምኡ ዝበሃል ነገር የለን። ግን ኣብ መንጎ ጀነሬሽንስ እንዳተኻሰስካ ምኻድ ንቡር እዩ። ብዝተኻእለ መጠን ከነቀራርቦም እቲ ዘሎ ሚስፐርሰፕሽን ከነወግዶን ኣገዳሲ እዩ። ግን ምስኡ ተሓሒዝካ ከዓ ክትርስዖ ዘይብልካ ተመስለካ። This is the most simple thing። ንህግደፍ ኣብ መንጎ እቲ ተቃውሞ ፍልልያት ክፈጥር ኣረግቶትን መንእሰያትን። That's it። They don't have even to work anything። ንባዕለይ I saw it ኣብ ሓደ ፓልቶክ እንዳሰማዕኩ ከለኹ ሓደ ምፅእ ኢሉ ድርቢ ኣቢልዋ ከይዱ ነዚኣ ዘረባ እዚኣ። ኣነ then ሆ በሃሉ ነንሕድሕዶም ኣብቲ ፓልቶክ። ንምንታይ? It's very easy. They don't even have to invest anything about this። ሕጂ መንእሰያትና ከዓ ክርድኡ ኣለዎም። ንሕና ሓገዝቶም ኣማኸርቶም እምበሪ ኣንፃሮም ኣይኮነን። ኣብ መንጎ ክልቴና ሲ ናይ ስልጣን ውድድር የለን። ናይ ጀነሬሽንስ ናይ ስልጣን ውድድር ዝበሃል ነገር የለን። The time they are experienced, they are ready, they can take over። ኣነ ኣረጋግፀልካ ኣብዚ ድቃወሞም ሰብ ክህልው ኣይኮነን። ግን ከመይ ነተዓርቆ እቲ ሕጂ ዘሎ ርእይቶታት ፐርሰፕሽን ኣብኡ እንድሕር ኮንካ ንሰማማዕ ኢና፣ ምሳኻ ከነወግዶ ክንጥዕር ከም ዘለና። ሕጂ ምናልባት ምልጋስ ናይቶም ኣብ ዝሓለፈ ተመክሮ ክሳተፉ ዝፀንሑ ተቓልሲ እንድሕር ኢልካ you are talking about 20, 30, 40 years of experience ኣብ ግምት ከተእትዎ ዘለካ። እዚ ቀሊል ነገር ኣይኮነን። You don't simple ከረዳእካ ከምዚ ኣብ ቢዝነስ ንኣብነት ኣነ ንነዊሕ ግዜ ፅቡቅ ክፀንሕ ክሰርሕ ዝፀንሐ ብራንድ ናትካ ኣይትጉሕፎን ኢኻ። ኣነ you want it to continue and make more money። The same ኣብዚ ከማን ነዊሕ ክሰርሕ ዝፀንሐ ተመክሮ ስቕ ኢልካ ኣይትጉሕፎን ኢኻ። ጥራሕ ኣጃስት ንግበር። ክመርሕ ዝኽእል ይምራሕ፣ እቲ ከማኽር ዝኽእል የማኽር ተኮይኑ yes። ግን ሽግራትና ካሊእ ካብኡ ንላዕሊ እዩ በሃላይ። እሱ ይኮነን እቲ ፍልልያትና። ፍልልያትና ኣብቲ ታእሽሙ ኣብቲ ስላይድስ እውን ሓንቲ ጠቒሰያ ዝነበርኩ እንታይ እያ? There are endemic ወይ ነዊሕ ዝገበረ ሕግብግብ ኢልና ከነራግፎ ዘሸግረና ምጉጅጃላት እዩ እቲ ቀንዲ ፀገም። ኣነ ምናልባት እዚ ካብቲ ብሃገር ደረጃ ንኩላትና ዝኣስር ኢንስቲቱሽን ስለ ዘይፀንሐ ክኸውን ይኽእል። Institution means a set of rules ኩላትና እንስዕቦን እንኽተሎን። ኣነ ንኣብነት ኣብ ኤርትራ there are more than a dozen traditional ታሽሙ ሕግታት እንዳባ፣ ሕጊ እንዳባ ኣይኮነ። ሕጂ we don't realize ንኣብነት ንሕና ኣብ ብሄራትና ጥራሕ ኢና ነተኩር። ኣነ ብሄራት ኣይኮናን እተን ፀገም። እቲ ፀገም ምምሕዳር ስለ ደይከኣልናዮ እዩ። ግን more than that እዚ more than a dozen traditional ሎውስ ወይ ከዓ ሕግታት እንዳባ ሚኒቸር ስቴትስ ምዃኑ ንርስዖ ኢና። ሕጂ እቲ ሎያሊቲ ብመሰረት እቲ ንዕኡ ዘመሓድሮ ሕግታት እዩ ዝኸይድ፣ whether we like it or not። ንምንታይ? እሱ እዩ መድሕኑ፣ እሱ እዩ ውሕስነቱ። ሕጂ እቲ ፍታሕ ኣብ ናሽናል ኢንስቲቱሽንስ ምፍጣር። ሕጂ እዚ ሽፍት እንድሕር ገይሩ እቲ ሎያሊቲ ናብቲ ሃገር ክኸይድ ይኽእል እዩ። እንድሕር እቲ ሃገር ውሕስነት ዝኾነ ሕግታትን ትካላትን ዘይፈጢራትሉ ግን እቲ ህዝቢ ኣብተን ንዕኡ ውሕስነት ዝህብኦ እዩ ተወሲኑ ዝተርፍ። ስለዚ እቲ ሽግራት is much deeper than that። እታ ናይ ወለዶታት ሽግር ግን I think ፐርሰፕሽን ክንቅይሮ ክንቃለስ ኣለና። ግን ርኡይ በዚ ዝመፀ ሽግር ኣለና ዝብል እምነት የብለይን ኣነ። Thank you። ሶሪ ኣነ ሄልኩም። Thank you። መን ተፍቅድለይ ዶ ቁሩብ ኣብቲ ዝሓተትኮስ ቁሩብ ዳዊት ዳዊት። I will give you very very brief እንተኣሽሙ፣ ምክንያቱ ግዜ ሓፅረና ኣሎ። ኢዶም ሓፍ ደበሉ ኣለዉ። እወ። እቲ ዝበሎ ፅቡቅ እንድዩ። መንእሰይን እቲ ዝዓበየን ከመይ ኢሉ ሓቢሩ ዝሰርሕ ዘቕረቦ ሽግር የብለይን። ኣነ ዝሓተትክዎ ግን እንታይ እያ፣ ንኣብነት ሲ ብዙሕ ብዙሕ ካብዚ ዝዋሳእ ዘሎ ክሳብ እዚ 40 ዓመታት ዝብሎ ዘሎ ሲ እቲ ኣብ ሰውራ እውን ዝነበረ እዩ መብዛሕትኡ። ሕጂ ኣነ ዝሓቶ ዘለኹ ነዚ ሕጂ ውድባት ኮይኑ ስቕ ኢሉ በዝን በትን ናብ ሓደ ንምምፃእ ዝኣቢ ዘሎ እዚ ኣካል እዚ እዩ እቲ ቀንዲ ተዋሳኢ፣ እቲ ቀንዲ ኣክተር፣ ዋላ ካብ ዘመነ ቃልሲ ዋላ ካብ መዋእል ቃልሲ ጀሚሩ ኣብ መንጎ እዚ ክፍጠር ዝግብኦ ኣብዚ እንተንዛረብ ድሓር እቲ መንእሰይ እውን ከመይ ገይሩ ከም ዝሳተፍ ንክቐርብ ሓደ። ስለዚ እቲ መሪሕ እምበሪ ህዝቢ ኤርትራ ኣብ መንጎኡ ገንፂ የብሉን። እቲ ኣምር ኣብ ብዙሕ ሰብ እንታይ እዩ ሕጂ እቲ ህዝቢ ነንሕድሕዱ ጎንፂ ከም ዘለዎ ገይሩ ዝቐርብ ኣበሃህላታት ኣሎ። ኣይከምኡን እዩ፣ እቲ ኣመራርሓ እዩ። ስለዚ ጎንፂ ኣለዎ ድዩ ህዝቢ ኤርትራ? ህዝቢ ብህዝቢ ጎንፂ ነይርዎ ድዩ? ርኢኻ ዶ ከምኡ ዝብል፣ ንኣብነት ናይ ገለ ዓድታት ኣምፅኡ ተረዓ ፀንዓ ደግለ ዝብል ኣምፅኡ ብዙሕ ዝተረፈ እውን ነይሩ። ዓድታቶም ነዲዶም ን60 70 ዓመት ኣብ ስደት ዝነብሩ ኤርትራውያን ኣሕዋትና ኣለዉ። መን ይምፅዎ? እቲ ስርዓታት እዩ፣ እቲ ኣመራርሓ እዩ። ኣብ ሰውራ እውን ዘሰይም እዩ። ስለዚ ሲ ኣብ መንጎ ህዝቢ ኤርትራ ዶ ጎንፂ ነይሩ እዩ ኣብ ህዝቢ ንህዝቢ ዝብል እዩ እቲ ሕቶይ። እቲ ካልእ ከዓ ናይዞም ተዋሳእቲ ዝምልከት እዩ እምበር እቲ ርእይቶኻ ፅቡቕ እዩ፣ ቅበሎ እየ። ወዲአ ኣለኹ። Thank you። Okay, thank you። ገብረ፣ I hope ክትዛረብ ትኽእል። ታኒካታት ኣብዚሐ ጥራይ። Okay, okay። ገብረ፣ question? ንዓይ እውን ግዜ ሃብኒ ደድሕሪ ዘተወረ። ደድሕሪኡ ዕቑባይ ኣሎ፣ ድሓር ናባኻ ክሓልፍ እየ ጳውሎስ። Thank you። ዕቑባይ ፍስሃ ኢዱ ኣቢሉ ኣሎ። Okay። እወ፣ ስማዕ ክህሉ ተስፋ ገብር። ንሰምዓካ loud and clear። Yeah, okay። ግን ሕቶ ሕተት ሕራይ። ኦይ ኦይ፣ ዘረባ ዳ እሞ ክዛረብ ክውዕል እንድየ እንድሕር ከምኡ ኮይኑ ዳ። እወ፣ ረቢብናሉ እንዲና እዚ፣ ማለት ብዙሕ ግዜ ብዛዕባ እዚ ብዙሕ እውን ተባሂሉ እዩ፣ ማለት ብዙሕ ብዙሕ ተዘራሪብናሉ ኢና። ትከታተሉ እንድሕር ኮንኩም ሲ ንዝሓለፈ 3 4 ዓመት ብዛዕባ እዚ ጉዳይ እዚ ሕጂ ተፈጢሩ ዘሎ ጉዳይ ብዛዕባ እዩ ዝዛረብ ነይረ ማለት እዩ። ሕጂ ኣነ ምስዚ ሕጂ ዝበሃል ዘሎ ማለት እዩ። ምክንያቱ ዳዊት የቐንየልና ነቲ ኣስተምህሮ። ሕጂ እዚ እቲ መእሰሪ ዝገበርካሉ ማለት እዩ፣ ዕርቂ የድሊ ምዃኑ ኩላህና ንሰማምዓሉ እዩ ማለት እዩ። ግን እቲ ዕርቂ ብግቡእ ክካየድ እንድሕር ደኣ ኮይኑ ሲ ናብቲ ዕርቂ ከብፅሕ ዝኽእል መስርሕ ከዓ ኣገዳሲ እዩ። እንታይ ማለት እያ? ካብዛ ሕጂ ዘለናያ ሰዓት ጅምር ማለት እያ። ሕጂ ናተይ ኮንሰርን maybe ኣላርሚስት ክትብሉኒ ትኽእሉ ኢኹም። እቲ ሕቶ ሕጂ ዝተቐየረ ኮይኑ ስምዓኒ ማለት እዩ። ሕጂ ብዛዕባ ኤርትራ ትሃሉ ኣይትሃሉን እዩ ኮይኑ። ሕጂ እዚ ለንቅነ ዝተፈጥረ ኩነታት ዝፈጠሮ ማለት ሲ ንሱ ዘግሃዶ ነገር ኣሎ። ዳዊት እውን ገሊፅካዮ ማለት እዩ። ሰለስተ ኣርባዕተ ክትገልፅ ከኣል እዩ። ማለት ንፍትሒ ኢልና ንቃለስ ነርና፣ ግን ኣብ መንጎና መሰረታዊ ፍልልይ ከም ዘሎ ዘግሃደ ኮይኑ ተሰሚዕኒ ማለት እዩ። ምናልባት እስኻ እውን ከምኡ ተረዲእኻ ትኸውን እሞ፣ ምናልባት ብዛዕባኡ ኣይዛረብን ግዜ ስለ ዘይብለይ፣ ሓደ ብሓደ እቲ ዝተፈላለየ ርእይቶታት ማለት ኣብቲ ንፍትሒ ይቃለስ ኣለኹ ዝብል ዝነበረ ኣካልሲ እዚ ከምኡ ኢኻ ከምዚ ዓይነት ናይ ተርባፅ ኩነታት፣ ከምዚ ዓይነት በዳህ ዝኾነ ኩነታት ክፍጠር ከሎሲ ሓድሽ ባህሪ ይፈጥረልካኒ፣ ነቲ ዝነበረ ባህሪ እዩ ሕጂ ዘውፅኦ ማለት እዩ። ስለዚ ሲ ከም ኣጋጣሚ እዚ ዝወፀ ኣብቲ ኣብ ደንበ ፍትሒ ኣሎ ዝበሃል ንፍትሒ ይቃለስ ኣለኹ ዝብል ሲ መሰረታዊ ዝኾነ ፍልልይ ከም ዘሎ ዘርኣየ ኮይኑ ይስምዓኒ። እሞ ሕጂ ሲ እዚ ዘንፀላልወና ዘሎ ፀገም ማለት ሲ ንዓይ እቲ ዘሎ ውግእ ሕጂ ብዛዕባ ኤርትራ ባህላይ እየ፣ ኣብ ኤርትራ ኢኻ ዝውዳእ። ስለዚ ሕጂ እዚ ሕጂ ንሪኦ ዘለና ናይ ትግራይ ገለ ዝበሃል እዚ ከላም ፈራቂ ንሱ መፃንሒ እዩ፣ ኣብ መጨረሻ ብዛዕባ ኤርትራ እዩ። እሞ ሰባት ሲ ብዛዕባ እዚ ስለ ዘይተረድኡ ድዮም ዋላስ ነቲ ናይ ኢትዮጵያ መግዛእቲ ምናልባት ቀስ እናበለ ውሒጥናዮ ኢና? ምክንያቱ እዚ ሕጂ ዘንፀላልወና ዘሎ ፀገም ሲ ከመይ እዩ ሰብ ክርድኦ ዘይከኣለ ዝብል ሕቶ እየ ክሓትት ደልየ ማለት እዩ። ምክንያቱ ሲ ብዛዕባ ሪኮንሲሌሽን ክንዛረብ እንድሕር ደኣ ኮይና ሲ እቲ ሃገርና ክትህሉ ኣለዋ፣ እዚ ኩሉ ዝበሃል ዝነበረ ማለት እዩ። እንድሕር ዘየላ እዚ ኩሉ ንገብሮ ዘለና ትርጉም የብሉን። እሞ ከምቲ ካልኦት ዝብልዎ ዝነበሩ ሲ ነዚ ሬክቲፋይ ኣብ ምግባር ሲ እንታይ ክንገብር ንኽእል ዝብል ሕቶ ማለት እዩ። ካልእ እቲ ሕቶይ እንታይ እዩ? ዳዊት እውን ኢሉ ነይሩ ማለት እዩ። እቲ ናይ 40 ዓመት ናይ 50 ዓመት ተመክሮ ሲ ፅቡቅ እዩ ክንጥቀመሉ ኣለና ኢሉ። ግን ተመክሮ ማለት ሲ ዘይተመዝነ ተመክሮ መሃራይ ኣይኮነን። ስለዚ ካብ ተመክሮና ክንምሃር ስለ ዘይከኣልና ኢና ኣብዚ ሕጂ ኮለል ንብል ዘለና ኮይኑ ዝስምዓኒ። እሞኒ ተመክሮና ንክንመዝን በዚ መሰረት ሕጂ ዘቕረብካዮ ሲ እንታይ ክንገብር ንኽእል ክብል ይደሊ ማለት እዩ። እቲ ካልእ ብዛዕባ ናይ መንእሰይ፣ እቲ መንእሰይ ማለት ሲ ክውቀስ ገብረ፣ ሕቶ ኣብዚሕካ፣ ሕቶ ኣብዚሕካ። እወ፣ እወ፣ እቲ መንእሰይ ማለት ሲ ክውቀስ ዝከኣል ነገር ኣይኮነን። ምክንያቱ ድሕሪ ናፅነት ጥራይ ሲ ሓደ ካብቶም ተወፅዑ ሕብረተሰብ እዩ። ስለዚ እቲ ኢግኖራንስ ንባዕሉ ብዓብዩ ስለ ዘሎ ሲ ንሕና ግቡእና ክንገብር እውን ከም ዘይከኣልና ነብሰ ወቐሳ ክንገብር ከማን ዝግብኣና ኮይኑ ይስምዓኒ። እሞ ካባና ዶ ክንጅምር? ንሕና ክንገብሮ ዝግብኣና ስለ ዘይገበርና ኢና ኣብዚ ሕጂ ደረጃ በፂሕና ዘለና ዝብል እምነት ስለ ዘለኒ ማለት እዩ። የቐንየለይ። Thank you, thank you, thank you። ዕቑባይ፣ ተመሳሳሊ ድዩ ሕቶኻ ዋላ ካሊእ? ሰለስተ ሕቶታት ይቕሪቡ፣ ናብአን ንወድእ ቅድም። ናብአን ክንወድእ ዶ? ኦኬ፣ ኦኬ ዳዊት፣ ኦኬ። ፅናሕ ባር ዕቑባይ። ዳዊት፣ ኦኬ፣ go on። ኦኬ። ብዛዕባ ተመክሮና ምምዛን ብደገ ደገ ኮይንና ክንፍትን ንኽእል ኢና፣ ግን ብተመክሮይ ክሳብ ኣብ ኤርትራ ናይዚ ጉዳይ እዚ ንክካየድ ብረብሓ ዘይቃወም ስልጣን ክሳብ ዝመፅእ፣ ናይ ታሪክ ፀሓፍቲ ክፅሕፉ ይኽእሉ እዮም፣ ርእይቶታቶም ክህቡ ይኽእሉ እዮም፣ ግን ኦፊሻል ሂስትሪ ዝበሃል ነገር ክትገብር ኣሸጋሪ እዩ። ኣነ በጋጣሚ ኣይኮነን ክሳብ ሕጂ ታሪክ ናይ ብረታዊ ተጋድሎ ዘይተፃሕፈ። ንምንታይ? እቶም ስቴክሆልደርስ ገና ኣብ ፓወር ኣለዉ። ኣነ ስለዚ ክፀሓፍ ኣይደልይዎን እዮም። ክፀሓፍ እንድሕር ኮይኑ ከዓ በቲ ንሳቶም ዝደልይዎ እንተዘይኮይኑ ንዓታቶም ዝኸስስን ዝውንጅልን ክፀሓፍ ቅሩባት ክኾኑ ኣይክእሉን እዮም። ዋላ ኣብ ሜዳ ከለና እውን ዝተፈተነ ነገር እዩ። ገለገለ ፈተነታት ነይሩ ብዛዕባ ታሪክ ናይ ብረታዊ ተጋድሎ ናይ ምፅሓፍ። እዚ ስቕ ኢልካ ንመነቓቕሒ ዝፅሓፍ ደይኮነሲ ቁሩብ ዕሙቕ ኢሉ ዝኸይድ። ዋላ መሪሕነት ናይ ተጋድሎ ሓርነት ኤርትራ ክሰማማዓሉ ኣይከኣለን። ሕጂ ርዱእ ነገር እዩ እዚ። ግን ኣትሊስት እቲ ምፅሓፍ ይቕፅል ኣሎ። ብዙሓት ሰባት ዋላ ዝተማልአ ተዘይኮነ ናቶም ሜሞሪስ ድዩ ናቶም ርእይቶታት ድዩ ዘስፍሩሉ ይኸይድ ኣሎ። So ፅቡቕ እዩ በሃላይ፣ እዚ ክቕፅል ኣገዳሲ እዩ። ንዝመፅእ ነቲ ክንገብሮ ንደሊ ናይ ታሪክ ናይ ኤርትራ ፎርማሊ ኩላትና ብንሰማማዓሉ ገባብ ክፀሓፍ ዝከኣል ተደኣ ኮይኑ ግዜኡ ክመፆ እዩ በሃላይ ኣነ። እቲ ተመክሮና ናይ ምምዛን ዝበልካዮ፣ እዚ እውን ኣይፍተንን ነይሩ ማለት ኣይኮነን። ንኣብነት ናይ ራሳይ ተመክሮ ኣብ ተጋድሎ ሓርነት ኤርትራ ዕላምኡ እንታይ እዩ ነይሩ? ብውሕዱ ንተጋድሎ ሓርነት ኤርትራ ዘጋጠማ ውድቀታት ምምዛን እዩ ነይሩ። እዚኣ እንድሕር ተገይራ ዘይዋፅኦም ሸነኻት ስለ ዝነበሩ፣ ናብ ናይ ስልጣን ምቁፅፃር ለውጢ፣ ናይ ስልጣን ለውጢ ኣብ ተጋድሎ ሓርነት ኤርትራ ኣስዒቡ። ዋላ ኣብ ስደት ምስ መፃና ንኣብነት ናይ ተጋድሎ ሓርነት ኤርትራ ገዳይም ተጋደልቲ ወይ ከዓ ቨተራንስ ርክብ ክንገብር ፈቲና። ሓደ ካብቲ ዕላምኡ ዝነበረ እንታይ እዩ? ብውሕዱ ብውሕዱ እቲ ኣብ ውሽጢ ተጋድሎ ሓርነት ኤርትራ ዘጋጠመ ውድቀታት ከመይ ናይ ሓባር ኣንደርስታንዲንግ ክንፈጥር ንኽእል፣ ማለት ንመፃኢ እንተ what do we learn from it, what lesson? ኣነ ሕጂ እዝከረኒ ኣብ መጀመርታ ኣኼባና it was so narrow, I felt like ነፍሲ ወከፍ ሰብ ክዛረብ ከሎ ኣነ ዝዛረብ ዘለኹ ኮይኑ ስምዓኒ ነይሩ። ንምንታይ ብግስ ከይበልና መብዛሕትአን ውድባት ከምዚ ውድብ ንፈጥር ዘለና ገይረን እንታይ ስሙ ገይረን ሆሆ ኢለን። So that can give you some idea, huh? ብዛዕባ እቲ ሕጂ ዘሎ፣ ሕጂ እንታይ ክንገብር ንኽእል ዝበሃል ነገር ግን፣ ኣነ እቲ ተመክሮይ ዝሕብረኒ ነገር እንድሕር ኣልዩ ምውዳብን ምምሃርን እዩ። እዘን ክልተ ነገራት እዚኣተን እየን ከዋፅኣና ዝኽእላ። ካብዚ ወፃኢ እቲ ክውሰድ ዝፍተን ናይ ኣቋራጭ ስጉምትታት ብዙሕ ክኸይድ ዝኽእል ኣይኮነን። ኣነ ዋላ ኣብ ውሽጢ እዚ ኩነታት እዚ ክንጥቀመሉ ንኽእል ኢና። ህዝብና ንምምሃር ብእንወስዶ መርገፃት፣ ብእነውፅኦ መግለፂታት ንፍትሒ፣ ንሰላም፣ ኣንፃር ውግእ ዝኾነ መርገፃት ክወስድ። ካልእ ግን ከምዚ ደቂስና ከለና መፅዩ እዚ ጉዳይ እዚ። ሕጂ ከነርክቦ ንኽእለሉ ዕድላት እንታይ ኣሎ እንድሕር ኢልካኒ፣ ቁሩብ ድሩት እዩ በሃላይ እየ። ኣነ እታ ኣነ ዝፅውዓ ፎካስ ናትና ናብ ኣንፃር ናይ ኢሳያስ ስርዓት ምቅላስ እዚኣ እያ ክትከውን ዘለዋ። በዚኣ ከዓ ኩላትና ኣትኪልና እንድሕር ሰሪሕና ክንበፅሖ ኣይንኽእልን ማለት ኣይኮነን። ሕጂ ቁሩብ ኣብዚኣ ከዘኻኽረኩም ዝደሊ ብዛዕባ እዚ ሮድማፕ ዶ ገለ ዶ ሓድሽ ነገር ኣይኮንኩን ኣነ ደምፅ ዘለኹ። There are so many roadmaps ኣብ ባይታ ሕጂ more than seven eight ርእይቶታት ኣሎ ኣብ ባይታ ዝወረደ። እታ ሓንቲ ፀገምና እንታይ እያ? ነንሕድሕድና ኣይንሰማማዕን ኢና። ኣይንሰማማዕን ኢና ማለት ኣግሪመንት ማለት ኣይኮንኩን። We don't listen to each other. ንኣብነት ነብሲ ወከፍ ካብዘን ርእይቶታት እዚአን ክመፃ ከለዋ they don't put into consideration እቲ ቅድሚኦም ዝቐርብ ዘሎ ርእይቶታት። ስለምንታይ እቲ ቅድም ዝቐረበ ርእይቶታት ክንቅበሎ የብልናን? ስለምንታይ እዚ ሕጂ ዝመፀ ርእይቶታት ንቕበሎ? Nobody cares about it. ኣሁን ሕጂ can we listen to each other? ንሰማማዕ ዶ? ኣነ ዳሕራይ ነብሲ ወከፍ ዝቐርብ ርእይቶ ከማን ክብረት ምሃቡ። ኣነ ምናልባት ኣብ ገለገለ ሰባት ኣነ ናተይ ርእይቶ ክህልወኒ ይኽእል፣ ተመክሮ ምስኦም ክህልወኒ ይኽእል። ዋላ እቲ ዘቕርብዎ ዘለዉ ርእይቶታት ከማን ንዓይ ምናልባት it might not make sense፣ ግን ንሓድነትና ንኩሉ ዝቐርብ ርእይቶታት ኣብ ግምት እንዳእተና ከምዚ ዩኒፋይድ ገብረና ሮድማፕ ዴቨሎፕ ክንገብር ምፍታን ፅቡቅ እዩ እምበር ሓድሽ ርእይቶ ኣይኮንኩን ዘምፃልኩም ዘለኹ። It's all there. There are seven eight types of opinions ከመይ ንቕድሚት ንስጉም። ኣነ ስለዚ ሓድሽ ነገር ኣይኮነን። እንድሕር ኣብኡ ተኪርና ሰሪሕና I believe it could take us to a better shape. ብዝተረፈ እቲ ኢንደፐንደንት ኮይና ኣብዚ ዝኸይድ ዘሎ ምርፃማት ተሳቲፍና ንኤርትራ ከነድሕና ንኽእለሉ ዕድላት ወይ ዓቕምታት እዚ ኣሎ ክብለካ ኣይክእልን እየ። እንድሕር ኣልዩ ተሓቢርካኒ ግን I'm willing to participate. ኣለኹም ዶ? ዕቑባይ፣ ዕቑባይ ናባኻ። የስ፣ ኣለና ዳዊቶም። ታንክ ዩ። ዕቑባይ፣ እንድሕር ደይ ተመሊሹ ኮይኑ ምዚ ክበሃል ዝፀንሐ፣ ፕሊዝ ቴክ ዮር ኩዌስችን። ደሓን ንቅድመይ ዘሎ ሕልፍ እዮ። ንስኻ እንዲኻ፣ ድሕሬኻ ኣሎ ሓደ። እወ። ያ፣ ሓልፎ። ኦኬ፣ ጳውሎስ። ጳውሎስ፣ ንዓኻ። ሕራይ መብራት፣ የቐንየለይ እቲ ዕድል ዝሃብካኒ ሓወይ። ዳዊት ኣዝዩ ነዊሕ ሰፊሕ ዝኾነ ጸብጻብ ዓይነት ኣቕሪቡልና ክንመሃርኒ ክንፈልጥን ዘኽእለና። ብሓፈሽኡ እዚ ናይ ሓርነት ብረታዊ ቃልሲ ምስ ተሓዘ እቲ ዓብዪ ጸገማት ኢሉና። ካልእ እውን ኣም ሹር ከም ዘሎ ይኣምን እየ። ኣሕዋትና ኣዳነን ሳልሕን ከዓ ሰምዑ ከለዉ ተስፋ ገብር። ምክንያቱ ናይ ሰለስቲኦም ብሓባር ክመጽእ ከሎ ኣዝዩ ሰፊሕን ዓሚቕን ክሳዕ ክንደይ ከዓ በዳሂ ምዃኑ ክንርኢ ንኽእል ኢና። ሓደ ነገር ብዛዕባ እዚ ፍትሒ፣ ዕርቂ፣ ካሕሳ እዚ ነልዕሎ ዘለና ክንርኢ ከለና ኣብ ኣፍሪቃ ኣይሰርሐን ጥራይ ዘይኮይኑስ ፌል ገይሩ። ስለምንታይ ዝብል ሕቶ ዳዊት እንተረኣናዮ ጽቡቕ እዩ። ካልኣይ እንታይ ዝብል ሳያት ኣሎ? ከም ሕቶ ደሓር ቀስ ኢልካ ሳይተብሎ ማለት እዩ። ሓደ ካብቲ ጸገም እዚ ኩሉ ትብሎ ዝነበርካ ዳዊት ኣብቲ መደምደምታ ከምዚ ክንገብር ኣለና ዝበሃል ነበረ። ከመይ ዝብል ሕቶ ኣሎ እሞ እታ ከመይ ትብል ሕቶ ክትሪኣ ምደለኹ። ግን ብኣንፌር ዳዊት ጥራይ ረእያ ክበሃል፣ ምክንያቱ እቶም ቅድሚኻ ዝነበሩ ክልተ ኣሕዋት እውን ንዕኡ ተናኺፎሞ ስለ ዝኾኑ ከመይ እዩ ክኸውን? እንታይ ዓይነት ትካላት እዩ? ብኸመይ ይኸይድ? ከመይ ገይሩ እቲ ህዝቢ ክዋስኦ? እቲ ከመይ ዝብል ሓደ ካብቲ ዓብዪ ኣርእስቲ ኮይኑ ዓብዪ ፀገማት ከዓ ዝፈጥር ስለ ዝኾነ ከመይ ክረአ ኣገዳሲ እዩ። ካልእ ከም ክስታይ ዝመፅእ እዚኣ እውን ክትሪኣ ዝደሊ ዳዊት እንታይ እዩ? ብመሰረቱ ኸ እዚ ዓይነት ግፍዒ ሲ እንታይ ፈጠሮ? እቲ ሕመረት ናይዚ ክስታይ ከ ከመይ እዩ ክበሃል ከሎ እዚኣ እውን እንተረኣናያ ፅቡቅ እዩ። ኣብ መወዳእታ ግን ኣነ እንታይ መልኩ ከምዚ ሓውና ኣዳም ዝበሎ ገፊሕኒ ኣገዳስን ኮምፕሊኬት ዝኾነ ስታይ ስለ ዝኾነ ንዓና ዓብዪ ዕድል እዩ እዚ ብሓድሽ መንፈስ ክንሓስብ ከም ኤርትራውያን እቲ ዝነበረ ናይ ካልኦት ካብኡ ተማሂርና እንታይ ክንገብር ሕጂ ንዝመፅእ ዘሎ ክንምሃር ዝብል ስታት ኣሎ። ካልእ ተረስዕ ዘሎ ከዓ እቲ መንፈሳዊ ትካላት እቲ ኮማዊ ኣሰራርሓ ኣበይ ኣቱ ዝብል ስታይ ክትሪኦ ደስ በለኒ። ኣም ሶሪ ኣብ ካልኣይቲ ኣኼባ ክኣቱ ኣሎኒ ሰዓት 4 3 ሰዓት ብጣዕሚ ፅቡቅ ግዜ ሕሊፍና የቐንየለይ። ሓደ ሓደ እውን ብፅሑፍ ክሰድድ እኽእል እየ ነዚ ዝምልከት። ታንክ ዩ እንደገና። ታንክ ዩ ጳውሎስ። ታንክ ዩ። Can I say something ዳዊት ቅድሚ ምጅማርካ? ገለ ርእይቶ ኣሎ ማለት እዚ ናይ ሰለስቴኹም ኣርእስቲ ገና ኣብ ሓደ ሴሽንስ ናይ ሰለስቲኡ ብሓንሳእ ኮይኑ ክንዛረበሉ ንኽእል ከነሳትፎ ንኽእል ነቲ ሰብ ዝብል ኣሎ ከም ኮሽን ደቐመጥናዮ። ስለዚ ሜይቢ እዛ ጳውሎስ ዘቕረባ ዘሎ ወደ ብከምኡ ኮንቲኒ ክንገብራ ንኽእል ንኸውን። ግን ናትካ ርእይቶ ተኣሽሙ ግበረላ። ኦኬ፣ እተን ጳውሎስ ዘቕረበን ሕቶታት እቲ ገሊኡ እኳ ዝያዳይ ንሱ ኣብ ዝዋፈረሉ ስራሓት ስለ ዝፈልጦ ዝያድኡ ኣነ ፈልጥ ማለት ኣይኮነን። ግን ብትዕዝብትታተይ እንድሕር ኮይኑ እቲ ዕርቂ፣ ሰላም፣ ፍትሒ ወዘተ ዝበሃል ሲ ኣብ ኣፍሪቃ ክሰርሕ ኣይከኣለን። እንታይ መስለካ ኢሉ። ኣብ ኣፍሪቃ እቲ ዝዓበየ ሽግራት ካብቲ ዝጠቂሰዮ ዝነበርኩ ናይ ሲቪካዊ ስርርዓት ሽግር እዩ በሃላይ እየ ኣነ። ንምንታይ መብዛሕተን ሃገራት ኣፍሪቃ ብሱል ዝኾነ ስፍሓት ዘለዎ ተመክሮ ዘለዎ ሲቪክ ሙቭመንትስ የለን። ዋላ ኣብ ፖለቲካዊ ፓርቲታት እንድሕር መፂና እውን ሞደርን ፖለቲካል ፓርቲስ ክፍጠራ ኣይከኣላን። እቲ ኢንስቲቱሽንስ ንሽሙ እዩ ዝቐውም እምበር ክሰርሕ ዝኸኣለ ኣይኮነን። እቲ ዝዓበየ ሽግር ምስዚታት ዝተኣሳሰረ እዩ ዝብል እምነት ኣለኒ። ስለዚ እቲ ናይ ሲቪክ ሙቭመንት፣ እቲ ናይ ዲሞክራቲክ ኢንስቲቱሽንስ ምቋምን ምህላውን ምስፋሕን ኣገዳሲ ምዃኑ ተረዲእና ክንሰርሓሉ ኣገዳሲ እዩ ዝብል እምነት ኣለኒ። ስለምንታይ ከ እዚ ኩሉ ሽግራትን ግፍዕታትን ኣብ ልዕሊ ህዝብና ወሪዱ ዝብል ሕቶ እውን ኣንቢሩ ነይሩ። ኣይ ቲንክ ኣብዚታት ዘይኣተኹሉ ኩላትና ስለ ንርድኦን ንፈልጦን ዝብል እምነት እዩ። ግን ሕፅር ኣቢለ ብዛዕባኡ መልሲ ክህብ ተኮይነ፣ እቲ ኣብ ሃገርና ዘሎ ስርዓት ኩሉ ናቱ ፎካስ ከመይ ኣብ ስልጣን ይቕፅል እዩ። እታ ቀንዲ ኣበስኡ እሳ እያ። እታ ኣብ ስልጣን ምቕፃል ኣት ኤኒ ኮስት። ሕጂ ንኩሉ ሸነኻት ኣብ ትሕቲ ምቁፃሩ ከእትዎ፣ ዋላ ንኩሉ ሃገራዊ ኣጀንዳታት ክግህሶ ናይ ግድን ይኸውን። ምናልባት እዚ እቲ ዝተፈጥረ ሲስተም እውን ነዚ ዘገልግል ስለ ዝኾነ ከም ሓደ ዲክታቶርያዊ ስርዓት ክንፈልጦ ንኽእል። ግን ዋላ ከም ዲክታቶርያዊ ስርዓት እቲ ኣካይዳ ፍሉይ ባህርያት ናይዚ ስርዓት እዚ ኩሉ ግዜ እቲ ናቱ ቀፃልነት ኣብ ስልጣን ኣብ ምጭቋንን ምድሃልን ናይ ህዝቢ እንተዘይኮይኑ ናይ ህዝቢ መነባብሮ ብምምሕያሽ ክመፅእ ዝብል እምነት ዘለዎ ኣይኮነን። በብቑሩብ በብቑሩብ ከዓ እዚ እታ ሃገር እንዳንሻተተት ናብዚ ዘለናዮ ኩነታት ወዲቓ። ሕጂ እዚ ምናልባት ካልእ መደባት ኣለዎ ዶ ዝብል ሕቶ ቁሩብ ኣካታዒ እዩ። በዚ ቢሉ ንኤርትራ ኣዳኺሙ ከም ሃገር ክትቅፅል ዘይትኽእል ኤንቲቲ ምዃና ኣርእዩ ናብ ኢትዮጵያ ክሕውሳ ስለ ዝደለየ ዝበሃል ነገር ኣሎ። ግን በቲ ሓደ ሸነኽ እውን ሰብ እዚ ሕሙም ሰብ እውን ክኸውን ይኽእል እዩ። ኣነ ኣብ ስቃይን ሽግርን ናይ ህዝቢ ዝነብር፣ ስለዚ እቲ ኩላትና ክንሰማማዓሉ ንኽእል ግን መስለኒ እዚ ስርዓት እዚ ንሃገርን ንህዝብን ብዝረብሕ ኣገባብ ዝኸይድ ስርዓት ኣይኮነን። ዳዊት ሚትድ ኮንካ ኣለኻ። ዳዊት። እታ ናይ ግፍዒ እንታይ ኣምፅኦ እያ ትኸውን። ንሳ ከዓ እቲ ስርዓት ኩሉ ቀዳምነት ናቱ ከመይ ኣብ ስልጣን ይቕፅል እዩ ኣት ኤኒ ኮስት። ኣነ ዲክታቶርያዊ ስርዓት ድዩ ገለ ድዩ ገለ ድዩ ንበሎ፣ ኣነ እታ መለለይቱ ንሳ እያ። ሕጂ እዚኣ ናብዚ ዘለናዮ ኩነታት ኣውዲቓትና። እንታይ ዕላማኣ? ካብኡ ንላዕሊ ካልእ ሞቲቭ ኣለዋ ድዩ? ምናልባት እቲ ነታ ሃገር ኣዳኺሙ ከም ሃገር ከም ዘይትቕፅል ገይሩ ናብ ኢትዮጵያ ክሕውሳ እዩ ዝብል ርእይቶታት ኣሎ። ናይቲ ኤክስትሪም ናይዚ ከዓ ዋላ ኣነ ንባዕለይ ድኣምነሉ እዚ ሰብ እዚ ሕሙም እዩ ባህላ እየ። ሕጂ ኣብ መንጎ እዚ ክልተ እዚ ብዙሕ ነገራት ክህልዎ ይኽእል እዩ። ንዓና ግን እቲ ርኡይ ዘገድሰና ብሰንኪ ኣብ መሪሕነት ናይ ኢሳያስ እታ ሃገር ኣብ ሽግር እዚ ትወድቕ ምህላዋ እዩ። ብዛዕባ ምስታፍ ናይ መንፈሳዊ ትካላት ኮማዊ ኣሰራርሓን I think ጠቒሰ ኣለኹ። ዋላ ኣብቲ ፍትሒ ዕርቂ ሰላም ዝበሃል ክንመፅእ ከለና እቲ ዘመናዊ ትካላትን እቲ ናትና ትራዲሽናል ትካላትን ብሓባር ኣምፂና ከነስርሖ። ዳዊቶም ማይ ደይ ትሰቲ የላ እንድያ ፀጋ ማይ ኣቐብልን ንበላ። ኣገዳሲ እዩ። ኩሉ ግዜ ብፀብፃብ እንዳኣተወ ክኸይድ ዘለዎ እዩ። ስለዚ እቲ በቲ ሞደርን ኣገባብ ጥራሕ ክንከይድ ዘይኮነሲ እቲ ትራዲሽናል እውን ኣብ ግምት ከነእትዎ ኣለና። ወዲአ መስለኒ። ኦኬ ዕቑባይ ዕቑባይ ኣሎ ደሓር እንዳ መብራት ዮሃንስ ስኒትና ሰበይቱ ክትሓትት ደልያ ነራ ግን because he can't raise his hand because he's a host. ኣፍቅደላኒ ኣፍቅደላኒ በቃ ድሕሪ ናይ ዕቑባይ ድሕሪ ዕቑባይ። ዮሃንስ ዕቑባይ ሃበል። Thank you. ዕቑባይ go on. ዕቑባይ unmuted, unmute yourself. Unmute yourself. ንሰምዓካ ኣለና። ሕለፍዮ ሕለፍዮ። ዕቑባይ ትስማዕ ኣለኻን ኣንሚዩት ግበራ። ና ክሓተ መሰጅ ክሰደሉ ክእል እኮ። ኦኬ ሰይደሉ ኣሎ። ኦኬ ኦኬ ኦኬ። እቲ መሰጅ ዝፀንሐስ the host is not allowing you to unmute yourself ክትብለን ፀኒሓ። እዋ ከምኡ ጌርካ እባ ነዞም ኣሕዋትና ኣይተብሎም። Exactly. Thank you, thank you. Can still text. Yeah. Okay. ኣነስ የቐኒልና ዳዊት ነቲ ኩሉ መግለፅታትካ ዋላ እቲ ትዕግስትካ ከማን ሓቂ ኩሉ ካብ ሓደ ሰብ ፍታሕ ክመፅእ ኢልና እንዲና ንፅበ። ፅቡቅ ነይሩ ከዓ ፍታሕ ካብ ሓደ ሰብ ተዝመፀና እሱ እቲ ዘድልየና ዘሎ መራሒ ነው መራሒ ተሳኢኑ። ኣነ ስኒ እዚ ኩሉ ሽግራትና ፈቲሕና I think ሰላም ዘለዋ ሃገር ንክንፈጥር እንድዩ እታ ሰላም እንድያ ኣውራ ኣገዳሲት ኮይና ዘላ። ንሕናስ እዞም ኣብ ደገ ዘለና ኣብ ሃገር ዘይኮነ እዞም ኣብ ደገ ዘለና ሰላም የብልናን። ኣነ ዝኾነ ይኹን ነገር ክሓትት ከለኹ ካብ ነብሰይ እየ ዝጅምር ኩሉ ግዜ። ኣነስ ዕቑባይ ሲ እንታይ ክገብር እኽእል እየ ዝብል ነው። ካልእ ሰብ ቅድሚ እንታይ ትገብር ምባለይ ሲ ዕቑባይ እንታይ ክትገብር ትኽእል? ኣብዚ ፍኖተ ካርታ ብዙሕ ፍኖተ ካርታ ኣንቢበ እንዲ ኣነ እዚ ዝተዳለወ ፅቡቅ ይህቡና እሞ ነንብቦ ኣብ ገዛይ ከይነ ኮፍ ኢለ ኣንቢበ ተወዲኣ። ዳሕራይ ከዓ ሓስብ ነው ናይ ሓባር መሪሕነት ከመይ ገይረ ክቆም ምኽእል ዕቑባይ ካይ ኢለ ሓስብ ነው ኣነ። ኣነ ድማ ምስ ወዘነት ሲ ምዛ በዓልቲ ቤተይ ማለት እዩ። ካልእ ከዓ ዋላ ኣብዚ ከባቢ ትኽድኩስ መራሒ ክኸውን እየ ኢለዮም ሲ መራሒ ዶ ክገብሩ ንኽእሉ ይብልካ ነው። ሓቂ ይሓስብ ኣነ ናይ ኩላህና ሽግር ኮይኑ ይስምዓኒ እዚ ከመይ ገይሩ ክኸውን ይኽእል? ኣብ ዝኾነ ዓለም ፋሕ ኢልና ዘለና ሕብረተሰብ ሲ ኣነ ክእለተይ ሲ ብጣዕሚ የፅብቦ እሞ ዳሕራይ ካላስ እውድኦ ናተይ ጉዳይ ሲ እቶም ዓዲ ዘለዉ ተዘሎም እታ ሃገር ባዕሎም የዕርይዋ ተደልዮም ከዓ እሶም እዮም ዝቕመጡላ ዘሎ ይብል እሞ ሶሪ ኣብ ከምኡ ምኻደይ ግን ከመይ ገይሩ የፍትሕ ይኽእል? ፍኖተ ካርታ ንዓና ኣሰማሚዑ ብሓደ ከጓዕዘና ዝኽእልን ናይ ሓባር መሪሕነት ኣነ ዳዊት ንስኻ ጥራሕ ፍታሕ ኣለካ ኣይኮንኩን ዝብል ዘለኹ ኣነ ስለ ዝሕርብተኒ እየ ኩሉ ግዜ ከምኡ ኢለ ዝዛረብ ዘለኹ እሞ የቐንየለይ። Thank you. ኦኬ ኦኬ። ኤለን ኣበላ ኤለን ዝሕቶኺ? ሄለት she's ready, she's ready. Ready, go on ኤለን ኣበላ። ኦኬ መጀመርታ ሃይ ኤለን ዌልካም። ኤለን ዓንደ ማርያም በሃል። ዝኸበርካ ዳዊት ዝኩሉ ብሉፅ ዝኾነ ሓሳብ ዘቕረብካልና ልዑል ምስጋና የቕርበልካ። እተን ሕቶ ኣቕሪበን ከቕርበን ደልየ ዘለኹ ኣብቲ ሃገራዊ ዕርቂ ብዛዕባ ናይ ቀደም ዝነበረ ናይ ሕጂ ዘሎን ክትዛረብ ጸኒሕካ። ዝያዳ ግን ኣነ እንታይ ይብል፣ ኣብቲ መንእሰይ ወለዶ እሱ እዩ ኣዝዩ ተሃስዩ። ስለዚ ዋላ ደቂ ኣንስትዮ ድዩ ደቂ ተባዕትዮ ማለት እየ፣ ነዚ መንእሰይ ኣብዚ ሃገራዊ ዕርቂ ዝያዳ ብሉጽ ንክኸውን ንክሳተፍሲ እንታይ መደባት ኣለኩም? ካልኣይቲ ሕቶ ከዓኒ ብዛዕባ ከባቢና ኢልካ፣ ብዛዕባ ከባቢና ክህልወና ዘለዎ ሃገራዊ ዕርቂሲ ብኸመይ ኢኹም ትሕዝዎ? እንታይ ብድሆታት እዩ ከጋጥመና ዝኽእል? እዚአን እየን እተን ሕቶ ቀሪበየን ዘለኹ። የቐንየለይ ጽን ኢልኩም ዝሰማዕኩምኒ። ሓጻር ጥዕምትን። Thank you. ደቂ ኣንስትዮ ከምኣ ኢና ጳውሎስ። ኣነ ሕቶ ነይራትኒ ንዳዊት ከኣ፣ ግን I can't raise my hand. So ኦኬ፣ ምስዚ ድኸይድ ድዩ ኣሕቢሩ ክምልሾ ምእንቲ? ኦ ኖ ኖ፣ ካሊኣ ናተይ፣ ሶሪ። ካሊኣ። ኦኬ፣ ጽናሕ በል ዳዊት ቅድሚ ምላሽካ። ጽቡቕ ወዲ፣ ሕቶ ኢድካ ኣልዒልካ ኣለኻ። ምስዚ ዝተሓተተ ክልተ ሕቶ ዝኸይድ ድዩ? መን እዩ ጽቡቕ ወዲ? ጽቡቕ ወዲ። እስክልካ እስክልካ ክንሪኣካ ጽቡቕ ኣማኑኤል እዩ። ተኾንካ ቅድም። ኣማኑኤል መስፍን እዩ። ኣማኑኤል፣ ኦኬ። ሕቶኻ ከይድ ድዩ ምስዚ? ኣጥፊእኻ ኣለኻ እንታይ ሽሙ? ማይክሮፎን ኣጥፊእኻ ኣለኻ። ኣማኑኤል፣ ኦኬ፣ I think ሕጂ ኣንሚት ኮይና ኣላ መስለኒ። ኦኬ ኦኬ። You're open now. Alright, thank you ዳዊት ሓውና፣ ኣያና ዳዊት፣ ኩልኹም ኣብዚ ዘለኹም ኣያታትና። ናይ ብሓቂ ከምዚ ጌርኩም ነዚ ሕጂ እውን it's never too late ከምዚ ምጅማርኩም። ሕጂ እቲ ካልእ ከይኣተኹሲ እቲ ኣነ ክሓቶ ደልየ ዘለኹ እንታይ እዩ፣ እቲ መንእሰይ ከምዚ ትርእይዎ ኣብ ኮንፊውዥን እዩ ዘሎ። ብዙሕ ምስ ዝነፈሰ ከዓ ይኸይድ፣ ሓድሽ ነገራት ይመፅእ። ስቕ ኢልካ ነቲ ኣብ ዘይተደልየ መኣዝናት ገልጠምጠም ይብል ኣሎ። እዚ ከዓ ከምቲ ኣንቶይ ክበሃል ዝፀንሐ እዚ መንእሰይ ደውርሶ ዝምህሮ ኣሰር ዘትሕዞ ይረኸበን። እቲ ዘሎ ፍልልያት ናይቲ ኢሊት ከዓ ናይ ብሓቂ ይሃስዮ ኣሎ መስለኒ እሞ ሕጂ እቲ ምጅማርኩም ፅቡቕ እዩ። ሕጂ እቲ ቀንዲ ክብሎ ደልየ ዘለኹ ግን እንታይ እዩ፣ ስለምንታይ ኣብ ከምዚ ወዲቕና ዝብል ሕቶታት ክለዓል ፀኒሑ። እዚ ፀገም እዚ ሲ ናይቲ ኢሊት ድዩ ጥራሕ ነቲ ስርዓት ዲና ከነሰክሞ ንኽእል ወይስ ከም ህዝቢ ዲና ፈሺልና ዘለና? ሕጂ እዚ ጉዳይና ሲ መን እዩ ሓላፍነት ዝወስደሉ? እቲ ኢሊት ከ ታርኡ ይፃወት ኣሎ ድዩ? እቲ ተመክሮ ናብቲ ህዝቢ ናብቲ መንእሰይ ኣርባሒ ብዝኾነ መንገዲ ሲ ይኸይድ ኣሎ ድዩ? እዚአን እየን እተን ሕቶታተይ እሞ የቐንየለይ። Thank you. Okay. ዳዊት። ጽቡቕ ወዲ እዩ ከዓ፣ ጽቡቕ ወዲ ምዃኑ እዋ ርኢና። እዋ፣ ጽቡቕ ወዲ እወ። ጓለይ ክህቦ እየ ደይተመርዓወት ተኾይኑ። Go on ዳዊት። ከበድቲ ሕቶታት ኢኹም ትሓቱ ዘለኹም፣ ብፍላይ ዕቑባይ ርኢኻ። ከመይ ፍኖተ ካርታ፣ ከመይ መሪሕነት ንፈጥር? Well፣ መልሲ እንተዝህልወኒ ንጉስ ምኾንኩ ነይረ መስለኒ። ማለት መልሲ ዝህልወኒ ክብል ከለኹ ኩሉ ክቕበሎ ዝኽእል መልሲ እንተዝህልወኒ፣ ግን ከምቲ ኣቐዲመ ዝጠቐስክዎ ሽግርና ናይ ነንሕድሕድና ኣይንሰማማዕን ኣለና። ኣግሪ ንገብር የለናን ማለተይ ዘይኮነሲ we are not listening each other። ኣነ ሕጂ ብርክት ዝበለ ፍኖተ ካርታታት ኣሎ። ሕጂ ነየናይ ትመርፅ ከማን ፀገም እዩ። ኣነ ብርእይቶይ እቲ ሓቢርካ ምስራሕ ናይ ምስራሕ መንፈስ እንድሕር ሃልዩ ሓደ ካብዚ ሕጂ ወሪዱ ዘሎ ክንመርፅ ከማን ግድን ኣይኮነን። ካብ ኩሉ ዝተዋፀአ እውን ክኸውን ይኽእል ኢለ ነይረ። ሕጂ እንታይ ክንገብር ኣለና ናብዚ ገፅና ክንከይድ? ሓደ ዕግበት እዩ። ኩላትና በዚ ጉዳይ እዚ ዓጊብና ዲና? ኩላትና በቢ ዘለናዮ ናብዚ ገፅና እንደፋእ ኣለና ዶ? It's very important። ኣብ ናትና ኮምፎርት ዞን ንነብር ተሊና፣ ኣብኡ ክንነብር ተኮይኑ ናትና መደብ፣ this is not gonna happen። እቲ ኮምፎርት ዞን እንታይ እዩ? ምስ ደቂ ዓድኻ፣ ምስ ደቂ ከባቢኻ ወይ ምስ ፖለቲካዊ ርእይቶታት ናትካ ኣፀቢቖም ዝጣበቑ ሰባት ምትእኽኻብ ትፈጥር፣ ሓቢርካ ትሓሚ፣ and that's it። እሱ እዩ እቲ ኮምፎርት ዞን። ሕጂ ካብኡ ክንወፅእ ክንክእል ኣለና። ምስ ንዓና ኣይመስልን እዩ ንብሎ ሸነኻት ክንዋሳእ ንቀራረብ is very important። ሕጂ ሓደ ካብቲ ብሓባር ደየስርሓና ዘሎ ምናልባት ደይ ምትእምማን ክኸውን ይኽእል። We have to create ናይ ምትእምማን ኣትሞስፌር። ግን ብዓብዩ እቲ ገለ ዲስፕሊን የድልየና ኣሎ። ብዘይካ to tell you frankly፣ ኣነ ማለት ሕጂ ንሕና ኣብ ስደት ፋሕ ኢልና ኣለና። ናይ ምዕራብ ዲሞክራሲ ኢንጆይ ንገብር ኣለና። ሓደ ሓደ ግዜ እቲ ቃልሲ ናይ ህዝቢ ኤርትራ ቃልሲ ምዃኑ እውን ንዝንግዖ ኢና። ኣብ ናይ ነንሕድሕድና ምውጣጥን ምትህልላኻትን ተሸኺልና ኢና ንኸይድ። ግን እንድሕር ናይ ብሓቂ እቲ ናትና ተሳትፎ ጉዳይ ህዝብናን ሃገርናን ኮይኑ ዘገድሰና፣ ኣብዚ ነብስና ክንኣስር ክንክእል ኣለና። ዲስፕሊን ክህልወና ኣለዎ። ገለገለ ናትና ኢጎ ምእንቲ ረብሓ ናይቲ ቃልሲ ከነወግዶ ወይ ከዓ ከነራግፎ ክንፍትን ኣለና። ሕጂ እዚታት ክግበር ተተኻኢሉ ነዊሕ መገዲ ክወስደና ክእል እዩ። ብዝተረፈ ዘየሎ ነገራት ስለ ዘይኮነ ሲ እንድሕር ዝተፈላለዩ ሸነኻት ዝተፈላለየ ሮድማፕ ከምፅኡ ክኢሎም፣ why not? ንኩላትና ዝጥርነፈና ሮድማፕ ክመፅእ ኣይክእልን፣ ይከኣል እዩ በሃላይ እየ ኣነ። ጥራሕ ኩላትና ዓጊብና ኣብዚኣ ዘለና እንድሕር ኩላትና ዓጊብና በብሸነኽና ነዚ ጉዳይ እዚ ክንደፍኣሉ ኮይና፣ it is doable። ደሓር ነብሲ ወከፍና ዓቕሚ ከም ዘለዎ ከማን ክዝንግዕ የብሉን በሃላይ እየ ኣነ። ዕቑባይ ሕጂ ከምዚ ነብስኻ ተልምሳ ዘለኻ ኮይኑ ትሰሚዕኒ። You are a living human being። ተመክሮ ኣለካ። Use your experience, use your knowledge to push these things forward። ካልኣይታ ናይ ሓባር መሪሕነት። ሕጂ እታ ቀዳመይቲ እንድሕር ተፈቲሓ ነታ ካልኣይቲ ምፍትሓ ፀገም ኣይኮነን። ሕጂ ንኣብነት ብሓባር መሪሕነት ከነቕውም ዘይንደልየሉ ዘለና ስለምንታይ እዩ እንድሕር ኢልካኒ፣ ገለገለ ካብቲ ፀገማቱ ፋሕ ዝበለ ስለ ዝኾነ እቲ ኣካይዳና። There are immaterial things ግን ሰባት ከም ዓቢ ገይሮም ዝወስድዎ። ሕጂ ንኣብነት ብሰላም ኢና ንቃለስ ዋላ ብዓመፅ ኣንፃር ህዝባዊ ግንባር፣ ኣንፃር ይግደፍ? For me it's non issue በሃላይ እየ ኣነ። ንምንታይ ውግእ እንድሕር ተኸፊቱልካ ሲ ውግእ ከተወግዶ ትፍትን፣ ግን ሓደ ሓደ ግዜ you have to answer in kind ከማን። ናይ ምርጫ ጉዳይ ኣይኮነን። ሕጂ ኣብ ከምዚታት ተኣሽሙ ኮይና፣ ኢንታንግልድ ኮይና፣ ዲስኤብልድ ክንከውን ፅቡቅ ኣይኮነን። ግን እንድሕር እቲ ሮድማፕ መፂኡ ኣብ ብዙሕ ጉዳያት ክሊር ነገር እንድሕር ሃልዩ፣ ብድሕሪኡ I think መን ይመርሓና ካልኣዊ እንዳኾነ ክኸይድ እዩ በሃላይ እየ ኣነ። Once we set the agenda, once we set the principles፣ እሱ እዩ ክመርሓና። ናይ ሰባት ጉዳይ ካልኣዊ እዩ። Of course ኣብቲ ተመክሮና ኣሎ ዶ ናይ ስልጣን ሕቶ ዝለዓል፣ ኣሎ ዶ ናይ ፊቸር ኣሬንጅመንት ዝለዓል? እዚ ኮፍ ኢልና ንዘራረበሉ ኣለና። We have to find a win-win situation። My way or highway እንድሕር ኮይኑ ሃገር ከማን ክንሰርሕ ኣይንኽእልን ኢና። እቲ ዝሓለፈ ተመክሮ ብፍላይ ምስ ናይ ምብራቕ ኣይዲዮሎጂ ዝተኣሳሰረ ናይ ክላስ ስትራግል ናይ ገለ ዶ ብኡ እንድሕር ንኸይድ ኣሊና፣ yes፣ ናይ ሰዓርን ተሰዓርን ኣይዲዮሎጂ እዩ እሱ። ሕጂ we have to revisit ተመክሮና፣ እቲ ዝሓለፈ ባህሊ ቁሩብ ምምሕያሽ ክንገብረሉ፣ ለውጥታት ክንገብረሉ፣ ሓድሽ ነገራት ኢንትሮዲስ ክንገብር። ካልእ we have to come ብሓደ ኢኖቫቲቭ ዝኾነ ርእይቶታት በሃላይ እየ ኣነ። እተን ዘባእሳና ሽግራት እንድሕር ርኢኻየን፣ ካብ ግዜ ዓደይ ዓደይ ኣትሒዘን ምሳና ዝኸዳ ዘለዋ ሽግራት እየን። ሕጂ can we come with something innovative? መንእሰያትና ኣብዚኦም ክሰርሑ ዘለዎም። ኩለን እተን ደዋጥጣ ዘለዋ ነገራት how could we move forward? ዋላ ሓድሽ ርእይቶታት ሒዞም ይምፅኡና፣ we'll see። The same things ግን ተተመላሊሰን እንድሕር ኣብ ሽግር ከእትዋና ኮይነን፣ we are in real trouble። ስለዚ እታ ድብለካ ዓቕባ ዓቕምኻ ኣይተነኣእስ፣ you can move mountains፣ ብፍላይ ምስ ካልኦት ኣሕዋትካ ተተኣሳሲርካ። ጨርሐ ዝበሃል ኣብ ዓድና ትዝክርዎ ምሽ? ብፍላይ ናብ ቤተክርስትያን ኣብ በረኻ ውፅእ ዝበለ ክትከይድ ከለኻ፣ ሕጂ ጨርሒ ዝበሃል ኣሎ። እቲ ጨርሒ እንታይ ትበፅሕ ከም ዘለኻ ዝሕብረካ እዩ። ሕጂ ሰባት ክኸዱ ከለዉ እምኒ ልዒሎም ኣብታ ጨርሒ እንዳደርበዩ ይኸዱ። እታ ጨርሒ እቲኣ ብምህላዋ እቲ መገዲ እንዳፀረየ ይኸይድ፣ እቲ እማን እቲ ገለመለ ዝፀሪ። ሓደ ሰብ ንዓኣ ክገብራ እንተኮይኑ መዓት ግዜ ምወሰደሉ፣ ግን ነብሲ ወከፍ ብኣኣ ዝሓልፍ ሰብ ሓንቲ እምኒ እንዳለዓለ ስለ ዝኸይድ ኣይፍለጠካን እዩ ከማን። ሕጂ ኩላትና ነናትና ተኣሽሙ ክንድርቢ እንድሕር ኮይና ይከኣል እዩ ዝብል እምነት ኣለኒ። ኢለን ብዛዕባ ምስታፍ ናይ መንእሰያት ኣብ ጉዳይ ዕርቂ፣ ድሓር ዕርቂ ኣብ ከባቢና ኢልኪ ኣልዒልኪ መስለኒ። እዞም መንእሰያት እዚኣቶም ብገለገለ ሸነኻቱ ግዳያት እዮም በሃላይ እየ ኣነ። ንምንታይ? ብዙሕ ፀበባን ተኣሽምን ስለ ዝሓለፉ፣ ገሊኦም ማእሰርቲ ዝሓለፉ እዮም፣ ገሊኦም ብሓደገኛ ናይ ስደት ናይ ሃገራዊ ኣገልግሎት ዝነበሩ፣ ብሓደገኛ ናይ ስደት መገዲ ዝሓለፉ፣ ኣብ ብዙሕ ሽግራት ዝኣተዉ፣ all this፣ እዚ ኩሉ ንባዕሉ ከም ግዳያት እዩ ዝገብሮም ኣብቲ ናይ ምትዕራቕ መስርሕ። ግን ከም ግዳያት ጥራሕ ዘይኮኑ ነዚ ናይ ዕርቂ መስርሕ እውን ክሳተፍዎ፣ ከዐውትዎ ተራ ክህልዎም ኣለዎ ዶ? Of course። ቀንዲ እቲ መስርሕ ንዕኦም እዩ ዝያዳ ካብ ነቶም ብዕድመ ዝደፍኡ። ስለዚ ተሳታፍነቶም ናይ ግድን ክህልው እዩ። ዕርቂ ኣብ ከባቢና ዝበሃል ነገር ምናልባት ካብቲ ኣቐዲመ ዝጠቐስክዎ ብዙሕ ዝፍለ ርእይቶ የብለይን። ንሱ ከዓ ኩልና ነናትና ተራ ኣለና። ኣነ ሓደ ሰብ ክብደል ዓይንና ዓሚትና ዘይምኻድ፣ ንፍትሒ ጠጠው ምባል። ኣነ ካልኣይ እቲ ሶሻል ሳፖርት ምዃንና ኣብ ነንሕድሕድና ክንፈልጥ ኣለና። ንኣብነት ይግደፍ ኣብኡ እዩ እቲ ድዕወተልና፣ ሶሻል ሳፖርት ናትና ስለ ዘሕድገና። ኣነ ሕጂ እንድሕር እቲ ሶሻል ሳፖርት ናትና ኢንታክት ኮይኑ፣ ሰብ ዘለዎ ርእይቶ ክዛረብ፣ ብዘለዎ እምነት ክኸይድ፣ እንድሕር ነፍሲ ወከፍና ክንተሓጋገዝ ክኢልና፣ ንሱ እዩ እቲ ብሓደ ደምፃና መስለኒ። ግን ሕጂ ይግደፍ ብዝፈጥሮ ኣጀንዳታት ነንሕድሕድና እንዳተናኸስና ንኸይድ ተኮይንና ግን ዕርቂ ክህልው ኣይኮነን። ስለዚ እዚ ምልላዩ ኣነ ግን ካልእ ስፐሲፊክ ነቲ ንነብረሉ ዘለና ቦታ ክውሰድ ዘለዎ ናይ ምትዕራቕ ዝሓትት ነገራት ተልዩን ምግጣሙ፣ ንምፍትሑ ምቅላስ ይከኣል እዩ። ኣብዚ ሃይማኖታዊ ትካላትና ክሰርሕ ይኽእል እዩ። ኣብዚ ኮሚኒቲ ናትና ክሰርሕ ይኽእል እዩ። ካልእ ክጥቀመሉ ንኽእል ስርርዓት ተልዩ ከማን ብግቡእ ክንሰርሓሉ ኣገዳሲ እዩ። ብድሕሪኡ ፅቡቕ ወዲ ዝሓተቶ ሕቶታት ኣሎ ኣማኑኤል። ከመይ ኣለኻ? ሕቶኻ መንእሰያትና ምድንጋር ኣለዉ። እቲ ሽግር ካበይ እዩ ዝመፅእ ዘሎ? ካብ ምሁራትና ድዩ ንሳቶም ስለ ዝፈላለዩ፣ ወይስ ናይ ፀላኢ ኢድ ድዩ፣ ወይስ እቶም መንእሰያት ንባዕሎም ከምኡ ስለ ዝኾኑ እዩ፣ ወይ ከዓ ክሃድሙሉ ዘይክእሉ ሽግር ስለ ዝኾነ እዩ? I think ኤሊትስ ኩሉ ግዜ ተራ ኣለዎም፣ ተራ የብሎምን ማለት ኣይኮነን። ሕጂ እቲ ተረኦም ኔጋቲቭ ጥራሕ ጌርና ንወስዶ ዘለና ኣይኮነን። ድሕር ብሓፈሽኡ ንምሁራት ወይ ከዓ ኣብ ናይ ስልጣን ጉዳይ ገለ ተራ ዝፃወቱ ሸነኻትና ጌርና ኮይና ንወስዶም ዘለና። እቲ ንሳቶም ክፃወቱ ዝፍትኑ ዘለዉ ተራ ካብቲ ኣብቲ ሕብረተሰብና ዘሎ ሽግራት ወፃኢ ኣይኮነን በሃላይ እየ ኣነ። ማለት እቲ ኣቃውማ ናይቲ ሕብረተሰብ ኣሎ፣ ብድሕሪኡ ምስኡ ድመፅእ ፀኒሓዊ ሰዓብነት ዝበሃል ነገር ኣሎ ኣብ ሶሳይቲ፣ ኣብ ሶሽዮሎጂ ወይ ከዓ ኣብ ማሕበረ ፖለቲካዊ ጃርጎን። እቲ ትራዲሽናል ሰዓብነት ንብሎ ዘለና እንታይ እዩ? ሰባት ዝያዳ ናብቲ ናትና እዩ ዝብልዎ፣ ወይ ብዘርኢ ድዩ፣ ወይ ብመበቆል ድዩ፣ ወይ ብኣውራጃ ድዩ፣ ብካልእ ነገራት ድዩ፣ ናብኡ ክጉተቱ ባህርያዊ እዩ። ኣነ ክሳብ ናቱ ኦልተርናቲቭ ዘይረኣዩ። ዓንተወይ ጠቕሶ ነበርኩ፣ ኢሹ ኦፍ ሴኩሪቲ ኣሎ። ኣነ ሕጂ እቲ ሰንተር ናትና እንዳደኸመ ከይዱ። ኣነ እቲ ሰንተር መንግስቲ ማለት እዩ። ሕጂ ካብ መንግስትኻ ሴኩሪቲ ትፅበ፣ ድሕነት ትፅበ፣ ኩሉ ዘድልየካ ነገራት ትፅበ። ኣነ ግን እቲ መንግስቲ እንድሕር ነዚ ከማልኣልካ ዘይክእል ኮይኑ ናበይ ኢኻ ትኸይድ? ናብ ዓድኻ፣ ናብ ኣውራጃኻ፣ ናብ ወረዳኻ፣ ናብ ወዘተ ናብኡታት ኢኻ ትኸይድ። ክትከይድ ስለ ዝደለኻ ኣይኮነን፣ እንታይ ደኣ ሴኩሪቲ ስለ ዝህበካ እዩ። እንተሓመምካ ትብፃሕ፣ ተሞትካ ትቕበር፣ መርዓ ተገበርካ የፀብቐካ። That's what it is። ኣነ ግን እንድሕር እዚ ናብ ስፍሕ ዝበለ ኢንስቲቱሽንስ ከነስግሮ ክኢልና፣ ሃገራዊ ኢንስቲቱሽንስ ናብ ምትካል እንድሕር ክንከይድ ኮይና፣ እቲ ሰዓብነት ዝያዳ ሃገራዊ እንዳኾነ እዩ ዝኸይድ። ብኡ ደረጃ እውን ሃገራዊ ናይ ሃገር መራሕቲ ክንፈጥር ዕድል ይህበና ማለት እዩ። ንኣብነት ዓንተወይ ዝጠቐስክዎ ብዛዕባ ምህላው ናይ ብዙሕ ቁፅሪ ዘለዎ እቲ ሕጊ እንዳባ፣ ንኣብነት ሕጊ እንዳባ ንባዕላ መንግስቲ እያ፣ ክንርስዖ ዘይብልና። ኣብታ ቦታ ናታ መንግስቲ እያ። ንምንታይ እሳ ኣሲራቶ ትኸይድ ነቲ ህዝቢ ድሕነት ትህቦ፣ ንዓኣ ሰጊርዋ ከይድ ኣይደልይን እዩ። ሕጂ ሓጢኣት ኣይኮነትን እዚኣ። እንድሕር ካብዚኣ ከነውፅኦ ደሊና ናብ ሃገር ኣተኪሩ ዝኸደሉ ትካላት ክንፈጥረሉ ክንክእል ኣለና። ሕጂ እቲ ምጉጅጃል ምድንጋር ከማን ምስ ዝተኣሳሰረ ሸነኻት ኣለዎ። ካልእ ብዓብዩ ናይ ፖለቲካዊ ኣፍልጦ ጉዳይ እዩ። ኣነ ሰባት ክርድኡ ክእሉ ኣለዎም ማለት እዚ ኣብ ቅድሜና ዘሎ ሽግር እንዳተጓጃጀልና ክንፈትሖ ከም ዘይንኽእል እዚኣ ክርድእዋ ክእሉ ኣለዎም። እንድሕር እዚኣ ክርድእዋ ዘይክእሎም ኣብ ሽግር ኣለና። ከነወግዳ ንኽእል ነዚኣ ከዓ ብትምህርትን ብምውዳብን ጥራሕ እዩ ዝብል እምነት ኣለኒ። ግን እቲ ኣመሃህራናን ኣወዳድባናን ጠገለ ክህልዎ፣ መገዲ ክህልዎ፣ ኣድማዒ ክኸውን፣ ታንጅብል መዐቀኒ ዘለዎ ክኸውን ኣገዳሲ እዩ። ሱቕ ኢልና ለለ እንዳበልና እንተኸድና ዋላ ከምዚ ሕጂ ንዛረቦ ዘለና ማለት እንድሕር ካብዚ ንገብሮ ዘለና ገለ ታንጅብል ዝኾነ ውፅኢት ዘይንረኽበሉ ኮይንና ትርጉም የብሉን። እሞ እቲ ንገብሮ ኣኼባታት፣ እቲ ንገብሮ ክትዓት፣ እቲ ንገብሮ ኣስተምህሮታት ኣብዚ ጉዕዞ እዚ እንታይ ኢምፓክት ኣለዎ፣ እንታይ ኣሰራት ይገድፍ ኣሎ፣ እዚታት እንዳረኣና ክንከይድ ኣገዳሲ ኮይኑ ይስምዓኒ። ብዝተረፈ ናይ ተመክሮ ጉዳይ እዩ። እቶም መንእሰያት ክሳብ ኣብቲ ቃልሲ ዝተሳተፉ፣ ክሳብ ነብሶም ዘየግለሉ ካብቲ ቃልሲ ውዒሎም ሓዲሮም ክመሃሩ እዮም በሃላይ ኣነ። ኦልሬዲ እውን ብዙሓት ደሓን ኣንፈታት ዘለዎም ሰባት ኣለዉ። And eventually መገዲ ክሕዙ እዮም። ኣነ ብዝተረፈ እቲ ተመክሮኦም እውን ዘቕንዓካ ነገራት የብሉን። ብዙሕ ተገፊዖም ብዙሕ ሽግር ሓሊፎም ድመፁ እዮም። ሕጂ ከዓ ኣብ ቁጠባዊ ሃለኽለኽ ዘለዉ እውን ውሑዳት ኣይኮኑን። ስለዚ ብስሩዕ ኣገባብ ክንቀርቦም ኣብ ቃልሲ ከነሳትፎም እሱ እዩ እቲ ቀዳማይ ዕላማና ክኸውን ዘለዎ። እዚ እንድሕር ክንገብር ክኢልና ውዒሎም ሓዲሮም መገዲ ክሕዙ እዮም ዝብል እምነት ኣለኒ። Thank you. መብራት ኣለኺ ዶ? ሚዩት ኣለኺ፣ ሚዩት። ስቕ ኢለ ዝዛረብ ፀኒሐ። እወ፣ እንዳ ወዳእና እንዲና ንኸይድ ዘለና፣ ቁሩብ ደንጉና ስለ ዝመፃና ግን I think ብኡ እየ ስቕ ኢለ ቁሩብ ግዜ ክሳይ ገይረ። ስለዚ I think we have to finish by 10፣ 20 minutes ኣቢሉ ኣለና። ስለዚ ጨፈና፣ ዮሃንስ ኣለዉ። መሓዛይ ማዕረይ። ኣነ ኮ ኢደይ ሓፍ ከብል ስለ ዘይከኣልኩ እየ። ኦኬ፣ ኦኬ። ጳውሎስ፣ ደሓር ጨፈና ኣሎ፣ ዮሃንስ ኣለዉ፣ ደይተዛረቡ ማለት እዩ። ንሶም ምስ ኣበሉ ምናልባት ነቶም ገና ኢዶም ሓፍ ኣቢሎም ዘለዉ ኢብራሂምን ብርሃነን ንገብረን ከፍቅደሎም እየ። ግን ሕጂ go on ጳውሎስ፣ ብድሕሪኡ ጨፈና። ጳውሎስ፣ go on. Yeah, sorry, ዳዊታ፣ I don't know መዓስ ኢኻ ተዛሪብካያ፣ ግን እዚ ሸቐልቀል ዘብለና ዘሎ፣ እንታይ ዝበሃል ሲ፣ እዚ ኩነታት ዝኸይድ ዘሎ ሲ ኣብ ሓንቲ strongly እንታይ ኢልካ ነርካ ሲ፣ please ኣብዚኣ ክንርድኣ ዘለና ሲ ኤርትራ is sovereignty country ኢልካ እሞ ናይ ብሓቂ strong ክስታይ ጌርካ፣ which is very good። ነቲ ህዝቢ ኣብዚ ዝሻቐል ዘለዉ ወታደር ኢትዮጵያ ይኣቱ ኣሎ ገለ ዝብል ሲ ዓቢ ክስታይ ስለ ዝኾንኩ ተስፋ ኮይና ትስማዓኒ እሞ ንስኻ ሲ ነቲ ሸቐልቀል ዝብል ዘሎ ህዝቢ ሲ በዚ ኩነታት ዝኸዶ ዘሎስ እንታይ ማለት መተባብዒ እንታይ ምሃብካዮ ነርካ ክብለካ ጥራሕ እየ። So at least then we can continue our struggle ማለት እየ። Thank you. ወዲኤ። ኦኬ። ዳዊቶም እሞ ነቶም ካልኦት ከፍቅደሎም ዶ ብሓደ ምእንቲ ከነብሎ? ሓፃር መልሲ ክህበን ጳውሎስ መድሓን። ጳውሎስ፣ ኦኬ፣ ኦኬ። ሓፅር ሓፅር ከነብሎ ኢና ድሓን። ጳውሎስ፣ እቲ ሸቐልቀል ኣብ ኩላትና ዘሎ እንድዩ። ዋላ እቶም ኩሉ ዓይነት ተመክሮ ሓሊፍና ኢና ንብል። ኣነ ውድቀት ዝረኣና፣ ስዕረት ዝረኣና እውን ትንክፈና እዩ። ኣነ ማለት እቲ ኣብ መንጎ ድሕሪ ውግእ ሕድሕድ ንሱዳን ምስ ኣተና ሲ፣ ብፍላይ ከዓ ብረት ምስ ኣውረድና፣ እቲ ኩነታት ብጣዕሚ ከቢድ ነይሩ። ኣነ ዘድሓነና ነገር ተደኣ ነይሩ፣ ምናልባት ኮሌክቲቭ ስለ ዝኾነ፣ ንሕድሕድና ከዓ ንደጋገፍ ስለ ዝነበርና፣ እንተዘይኮይኑ ከቢድ እዩ። ኣነ ሕጂ ናብዚ ሕጂ ዘሎ ኩነታት ኣምፃእካ እንተኮይና ከዓ፣ እቲ ሸቐልቀል ዘብል እንታይ እዩ? መዕረፊኡ ኣበይ ምዃኑ ስለ ዘይንፈልጦ እዩ ብዓብዩ። ግደፍ ዶ ክሳብ ክንድዚ ዓቢ ነገር ንምሉእ ህዝቢን ሃገርን ዝትንክፍሲ፣ ዋላ ኣብ ተራ ህይወትና ከማን ንፅበዮ ነገር ኣበይ ክውዳእ እዩ እንድሕር ዘይንፈልጥ ኮይና፣ ዋላ ንእሽተይ ፋይናንሻል ነገር ከማን ኣብ ሸቐልቀል ተእትወካ። ሕጂ it's understandable። ኣነ ግን ኣብቲ ክውን ነገር ንምፃእ። ሕጂ ብዛዕባ ልዕላውነት ናይ ኤርትራ፣ ምናልባት ገሊኦም ከምዚ ዝተወደአ ኢትዮጵያ ንኤርትራ ዝተቆፃፀረታ ገይሮም ዘቕርቡ እውን ኣለዉ። ኣነ ሕጂ እቲ ጉዳይ ርግእ ኢልና ክንጥምቶ ኣገዳሲ እዩ በሃላይ እየ። ኣነ ሓደ ንኢትዮጵያውያን ኣጀንዳ ኣይንሃቦም። ከልዕልዎ ድዮም ባዕላቶም? እወ፣ ብዙሓት ብዛዕባኡ ዝዛረቡ ኣለዉ፣ ግን ኣጀንዳ ኣይንሃቦም። ንሕና ስግኣታት እንድሕር ኣርኢናዮም ክሻድኑ እዮም። ኦፍኮርስ ስክፍታታት ክህልወና ድዩ? ኦፍኮርስ ዘይስከፍ ዓሻ እዩ በሃላይ እየ ኣነ። ግደፍ ዶ ብዚ ሲ ዋላ ኣብ ሂወትካ ከማን እንዳተሰከፍካ ክትከይድ it's normal። ግን እቲ ምስካፍና ኣብ ውሽጥና ክኸውን ኣለዎ። ንኢትዮጵያውያን ዘሻድን ነገር ክንገብር የብልናን። ድሕር ወሲዶማ ወሲዶማ ኣልና then yes ተወዲኡ ማለት እዩ። ሕጂ መሰረት ስክፍታታትና ግን እቲ ክንገብሮ ንኽእል ነገር ምግባር is very important። እሱ እቲ ወሳኒ ነገር ኣብ መወዳእቱ። ሕጂ ብዛዕባ ልዕላውነት ናይ ኤርትራ ብዙሕ ሕጋዊ ነገራት ኣለዎ። ብዓብዩ it's legal definition እዩ sovereignty። Independent state ናይ ምህላው ጉዳይ እዩ። እንድሕር እታ ነፃ መንግስቲ ኣብ ኤርትራ ዘላ ናይ ብሓቂ compromised ኮይና ኣብ ትሕቲ ምቁፅፃር ናይ ኢትዮጵያ ክትኣቱ እንድሕር ጀሚራ then ናይ ብሓቂ እቲ sovereignty violated እናኾነ ይኸይድ ኣሎ ክንብል ንኽእል ኢና። ርግፅ ምእታው ናይ ወተሃደራት ናይ ኢትዮጵያ ኣሎ። ኣብ ዓሰብ እውን ባሕረኛታት ክኣትዉ እዮም ዝብል ዘረባታት ኣሎ። ሕጂ ርግእ ኢልና ክንጥምቶ ኣገዳሲ እዩ። ልዕላውነትና ሕጋዊ እዩ፣ ኣብ ዓለም ዝተፈልጠ እዩ። ዳሕራይ እዚ ልዕላውነት እዚ እንታይ ዝብል ሓደ ኢትዮጵያዊ እዩ። ኢትዮጵያዊ ኤርትራውያን ንልዕላውነቶም ክሳብ መወዳእታ ክቃለሱ እዮም ይብል። ኢትዮጵያዊ እዩ ከምኡ ዝብል ዘሎ። እቲ ረፈረንዱም ክግበር ከሎ ሓደ ካብ ገዝኡ ወፂኡ ዘይፈልጥ ሰብ ብቃሬዛ ተፀይሩ ኣብቲ ቮቲንግ ቦታ ከይዱ ቮት ከም ዝገበረ ይጠቅስ። ኣሰፈሉላ እዚኣ ካብ ዓራቱ ተሲኡ ዘይፈልጥ ሰብ ብቃሬዛ ተፀይሩ ከይዱ ቮት ገይሩ ንልዕላውነት ናይ ኤርትራ እወ ኢሉ። ሕጂ ብዙሕ ዝተኸፍለ ነገራት ስለ ዘሎ ተስፋና እንታይ ኢትዮጵያውያን ካብቲ ዝተኸፍለ ዝሓለፈ ተመክሮ ተማሂሮም ክኾኑ እዩ። ግን ኩሉ ግዜ ሰባት በቲ ስኻ ትርድኦን ትደልዮን ይኸዱ ማለት ኣይኮነን። ብዓብዩ ኣብ ጎረቤትና we have a big gorilla that is breathing፣ ኣብ ክሳድና ደተንፍስ ጎሪላ ኣሎ። 110 ሚልዮን ህዝቢ ዘለዎ ሃገር እዩ። ሕጂ ኢትዮጵያውያን ናይ ባሕሪ ኣክሰስ ክገድሶም ድዩ? እወ። ንምንታይ? ጅቡቲ ጥራሕ ክትምግቦም ኣይትኽእልን እያ። ደሓር ኣብ ጅቡቲ ዝኸፍልዎ ዋጋ ከማን ብጣዕሚ ክቡር እዩ። ሕጂ ተወሳኺ ኣክሰስ ንባሕሪ የድልዮም ዶ? እወ። ሕጂ ንሕና ክንገብሮ ዘለና እንታይ እዩ እንድሕር ኢልካኒ፣ I suggest ኣብዚ ከለኹም ብዛዕባ ናይ ፊንላንድ ተመክሮ ከተንብቡ እንተኽኢልኩም። ብፍላይ ፊንላንድ ኣብ ግዜ ካልኣይ ውግእ ዓለም ከም ጎረቤት ናይ ራሻ ወይ ናይ ሶቪየት ዩኒየን ንእሽተይ ሃገር ምስ ሓደ ዓቢ ጎሪላ ትዋጠጥ ነይራ። ሕጂ እቲ ምዕራባዊ ዓለም እንታይ ይፅበያ ነይሩ ንፊንላንድ? እሳ ምስቲ ዌስተርን ወርልድ ስለ ዝኾነት ንሶሻሊዝም ኣብ ራሻ ተቃዊማ ጠጠው ክትብል። ግን ፊንላንዳውያን ነቲ ዓብዪ ቻለንጅ ብምንታይ ሰጊሮሞ? ኮንስታንት ኮሚኒኬሽን ምስ መራሕቲ ራሻ ኣብ ምግባር ኣትዮም። ካልእ ኣዘራርባ እንታይ እዮም ዝገብሩ ዘለዉ? ሓደ ራሻ ናታቶም ድሌታትን ጥቕምታትን ክትርዳእ ይፅዕሩ ነይሮም። ከምኡ እውን ንሳቶም ንባዕሎም ናይ ራሻ ኢንትረስት እንታይ እዩ ክፅዕሩ ፍትኑ ነይሮም። ሕጂ እዚ ፈተነ እዚ ከም ፊንላንዳይዜሽን ዝብል ተርም ኣለዎ። ብካልእ ኣዘራርባ እንታይ እቲ ናይ ምዕራብ እየ እንዳበለት ንኮሚኒዝም ትልሕስ ኣላ ዓይነት እዩ። ግን they managed, they survived, they flourished ከማን። ሕጂ እንታይ እየ ዝብል ኣነ፣ ኢትዮጵያውያን ክንርድኦም ክንክእል ኣለና፣ እሳቶም እውን ክርድኡና ክንፅዕር ኣለና። እዚ ክንገብር ኢና፣ በዚ ቢልና ከዓ ዊን ዊን ሲትዌሽን ኣብ መንጎ ክልቴና ክንፈጥር ዝከኣለሉ ዕድላት ኣሎ። ነዚ ጥሒሶም ኣብ ካልእ ስጉምትታት ክወስዱ እንተኮይኖም ግዜ ከርእየና እዩ። ግን እዚ ነገር እዚ ይምፃእ ኣይምፃእ ብዘየገድስ ንሕና እቲ ቀንዲ ሽግርና ኣብ ኤርትራ ናይ ኢሳያስ ስርዓት እዩ። ኣብዚ ኩሉ ሽግር ዘውደቐና ዘሎ ናይ ኢሳያስ ስርዓት እዩ። ስለዚ ፎካስ ናትና ታሽሙ ኣይንግበር፣ ዳይቨርት ኣይንግበሮ። ንኢትዮጵያውያን ከዓ ኣይነሻድኖም። ኣብቲ ብንዛረቦን ብንብሎን ነገራት ኣብ ርእሴና ክሸኑ ወይ ክዕንድሩ ዕድል ኣይንሃቦም። ኢንፋክት ኮንፊደንስ ፖርትሬይ እናገበርና ክንከይድ ብጣዕሚ ኣገዳሲ እዩ ዝብል እምነት ኣለና። ኣነ እቲ ስክፍታታት ኣብ ቦትኡ ድዩ? የስ፣ ኣይ ኣንደርስታንድ ኩልኹም ትብልዎ ዘለኹም ይርዳእኒ፣ ኣይ ኣፕሪሺየት ኢት። ግን ምኽረይ እዘን ዝብለካ ዘለኹ እየን። ልዕላውነትና ኢንቫዮላብል ነገር ምዃኑ ኣብኡ ጠጠው ከም ንብል ክንቃለስ ምዃንና ከማን ክፈልጡ ኣለዎም ኢትዮጵያውያን። ብኡ ጥራሕ እዮም ኢዶምን እግሮምን ክእክቡ ዝኽእሉ ባህለ። Thank you, thank you. Very beneficial. Thank you ዳዊት። ጨፈና ናባኻ እያ። ኣንሚዩት፣ ሚዩት ኣለኻ ጨፈና። ክገብራ እየ፣ ክገብራ እየ። ኦኬ። እስከ ያ ወሲድካያ እንደገና። Try again, try again. ኦኬ። ኖ ኖ ኖ። ጽናሕ ሓንሳብ። ኦኬ። ሚዩት። ኦኬ፣ ትራይ ናው። ኦኬ። ያ ኣፕ። ወሲድካያ። መለስ ኣላ እንደገና። ጳውሎስ ባዕልኻ እንዶ ኣንሚዩት ግበሮ። I'm trying, but it's clicking. እሞ ወይ ሓደ ይኹን ጽናሕ። ኦኬ፣ ጽናሕ እሞ ጨፈና እስኪ ግበር፣ ኣንሚዩት ግበሮ ጳውሎስ። ኦኬ፣ ፈትና ወዲያ ሕጂ። ኦኬ፣ ሰሪሓ እንዲያ ኣላ ሕጂ። ኦኬ። ቀንዴልና መጀመርያ ንዳዊት ከመስግን ንደሊ ስለቲ ነዊሕ ብጣዕሚ መሃሪ ዝኾነ ፕሬዘንቴሽንካ። ዋል ምናልባት ዝኾነ ናይ ኢንስቲቱሽናል ኣፊሊየሽን እውን ኣይሰኣነናን እዩ። ካልእ መዓልቲ ክውከሰካ እየ ነቲ ታሪክ ናይ ሳዋ ገለ ዝምልከት እግረ መገደይ ክትንክፎ ስለ ዘለኹ እየ። ሕጂ ናብታ ርእይቶ ኣይኮነትን፣ ሕቶ እያ ኣክቹዋሊ። ምስዚ ዘልዓልካዮ ሓደ ሓደ ኣብ ግዜ ፀገም፣ ኣብ ግዜ ክራይሲስ ድሕሪኡ ዝለዓል ሕቶታት ብዝምልከት እዩ። ሕጂ እዛ ኮንስፒረሲ ቲዮሪ ገለ ኢልካ ተንኪፍካ ነርካ ወይ እዚ ማለት ናይ ሸርሒ ናይ ገለ ፀገም እዩ፣ ናይ ዝኾነ ይኹን ክራይሲስ ሸርሒ ኣሎ፣ ፀላእቲ ኣለዉ ገለ ዝብል እምነት ማለት እዩ። ልክዕ ከምዚ ናይ ትራምፕ። ሕጂ ሲ እንታይ እዩ ኣባና ከምኡ ርአ ብሕልፊ ኣብዚ ቅንያት ማለት እዩ። ሕጂ ኣብዚ ቅንያት ሲ ከምኡ ዓይነት ካብ ደገ መፅእ እዚ ከምዚ ክገብሩና እዮም ዝፀንሐ ከዓ ነዊሕ ዓመታት ከዓ ፀኒሑ እዚ። ሕጂ ሲ እንታይ እዩ እዚ ባህሊ ድዩ ኮይኑ እቲ ሕቶስ ኣብ ክንዲ where did we go wrong፣ ኣበይ ኢና መዓዝ ኢና ተጋጊና ዝብል ሕቶ ብዙሕ ግዜ ዝለዓል ሲ እዚኦም እዮም ክስቶ እዩ ከምዚ ኣጊሩ ንዝብል ሲ ከም በቃ ኣዝዩ እሱ ገኒኑ ኮይኑ ዝረኣየና ኣነ እሞ ምናልባት ኣብዚኣ ሕጂ ፍልልይ ዝረኣኹሉ ኣብዚ ለንቅነ ከንብባ ዝቐንኹ መፅሓፍ ኣላ። ብኣካል ስጋዕ ሕጂ ዘይረኸብኮ ገረዝጌር ተወልደ ዝተደለለ መፅሓፍ ኣላ። ናይዞም መብዝሕቶም ተጋደልቲ ተጋድሎ ሓርነት ዝነበሩ ኢንተርቪውስ ናሬቲቭስ ኣሎ ናታቶም። ሕጂ ኣብኡ መብዝሕቱ ሪፍሌክት ዝገብሩ ናቶም ናሬቲቭስ ብዛዕባ እቲ ውድቀት ንድሕሪት ተመሊሶም where did we go wrong ዝብል ሕቶ ዘልዕሉ ሓደ ክልተ ኣለዉ። በስማት ዋላ ተዘይፅዋዕናዮም። ሕጂ እንታይ ትብል? እዚ ሲ ከምዚ ኣብ ባህልና ዝኣተወ መስለኒ፣ ነዊሕ ዓመታት ከዓ ፀኒሑ። ስለዚ እታ ሕቶ እታ ኣበይና ተጋጊና ዝብል ሕቶ ኣብኡ ኣተኪርና ንሓድሕድና እሂን ምሂን ክንበሃል ሲ እንታይ ክግበር ይግብኦ ትብል? ርግፅ ቁሩብ ያው ከባድ ሕቶ ክትከውን ትኽእል እያ። ኤኒወይ ኣገዳሲት ኮይና ስለ ዝረኸብኳ። ታንክ ዩ። Thank you ጨፈና፣ thank you. እስኪ ፅናሕ፣ ዮሃንስ ጆን፣ ሕቶኻ ንበይና ድያ ርእይቶ ድያ እንታይ እያ ናትካ? ኣንሚዩት ግበሮ፣ ኣይሰምዓካን ዘለኹ። እስኪ ጳውሎስ ኣንሚዩት ግበሮ ንጆን። ኦኬ፣ ፅናሕ እሞ። ኦኬ። ፅናሕ። ኦኬ፣ try now. እስኪ ጆን, try to unmute yourself. ኦኬ፣ መፅያ ኣላ፣ መፅያ፣ መፅያ። ኦኬ፣ እስኪ። ያ፣ ተዛረብ። No, he is muted still. No, no, he's unmuted. No. እስኪ ባዕልኻ ኣንሚዩት ግበር ሕጂ። Try. ኣባይ unmuted እዩ ዘሎ። But he's a host anyway, so. ጆን መን እብለካ ኣለኹ? ጆን ኣስመላሽ። ኣበይ ኣሎ? Yeah, okay. መፂ ኣሎ፣ መፂ ኣሎ። ኦኬ፣ ጆን ምስ ናይ ጨፈና ትኸይድ ድያ ዋላ ርእይቶ እያ? ኖ፣ ኖ፣ ርእይቶ፣ ሓፃር ርእይቶ ኣላትኒ። ድሓር ሕቶ ወዲ ቅድም መስለኒ። እወ፣ ሕቶ ወዲ እምበረ። ኦኬ። ኣላ ዮሃንስ ሰኒታ እንዲ ክፅንሒ። ኖ። ቀፅል ዶ? እወ። ታንክ ዩ ጨፈና ሕቶኻ። እቲ ሽግርና ብብዙሕ መገዲ ክግለፅ ይኽእል እንድዩ። ሓደ ናይ ኣፍልጦ ሽግር እዩ። ከምዚ ኩሉ ነገር ካብ ኣፍልጦና እዩ ዝብገስ መስለኒ። ግን ንባዕሉ እቲ ናይ ሜድያ ኣካይዳ ሕጂ ብፍላይ ከዓ ከም ኤርትራውያን መስርዕ ዘይሓዘ ሜድያ ኣለና። ዋላ ነቲ ናይ ተቃውሞ ጉዕዞ ዘገልግል ጥራሕ ዘይኮነ ናይ ነጋዶ ሜድያ እውን ኣሎ። ስለዚ እዚ ሜድያ እዚ እንድሕር ትርፊ ክረክብ ኮይኑ፣ እዚ ትብሎ ዝፀናሕካ ናይ ኮንስፒራሲ ቲዮሪስ ወንታይ ወንታይ እንዳምፀ እዩ ዝኸይድ። ግን እዚ ምስ ዓለምና እዩ፣ ኣባና ጥራሕ ዝወረደ ኣይኮነን። ኣብ ኣሜሪካ ሂውጅ ፕሮብለም ኣሎ ብዛዕባ እዚ። ሓቅን ሓሶትን ዝተደባለቀሉ ግዜ ኢና ዘለና። I don't know ከመይ ኢሉ እዩ ክእረም። ካብኡ ንላዕሊ ግን እቲ ንተመክሮና ዝምልከት ከመይ ጌርና ኢና ክንመዝኖን ናይ ሓባር ርእይቶ ክነቕርበሉን ንኽእል። I think ግዜ ክወስድ እዩ። ምናልባት ምስ ናይ ስልጣን ሕቶ ምፍታሕ ኣብ ኤርትራ ዝተኣሳሰረ ይኸውን። ሆፕፉሊ እቲ ናይ ነፃ ኮንካ ናይ ምፅሓፍን ናይ ምዝራብን መሰል እንተ ደኣ ክወሓስ ተኻኢሉ፣ ምስኡ እዩ ክመፅእ ዝኽእል በሃላይ ኣነ። ብፍላይ እቲ ናይ ተመክሮና ጉዳይ ብግቡእ ምምዛን፣ ኢንስቲቱሽናል ፓርቲሲፔሽን እውን ከድልዮ እዩ እቲ ፕሮሰስ ብግቡእ ክውዳእ እንድሕር ኮይኑ። ስለዚ ሜይንሊ ኣብቲ ናይ ምፅሓፍን ናይ ምዝራብን ነፃነት ዝተመርኮሰ እዩ ክኸውን። ግን ንባዕልና ንሕና ከም ኢንዲቪዥዋልስ ዋላ እቶም ኣብ ቃልሲ ዝነበርና፣ ካብቲ ሃገራዊ ኣረኣእያና ዝያዳ ኣብ ውድባዊ ሸነኻትና ኢና ንዛዝው ነርና። ከም መረዳእታ ክበካ፣ ሕጂ ናይ ተጋድሎ ሓርነት ኤርትራ ምውዳቕ፣ ኣነ ኣብኡ ኣባል ተጋድሎ ሓርነት ኤርትራ ስለ ዝነበርኩ ጥራሕ ዘይኮነሲ፣ ኣብ ፖለቲካ ናይ ኤርትራ ሞመንቶስ ነገር እዩ ነይሩ። ኣነ ግን ኣብ ክንዲ ነቲ እሱ ዘምፅኦ ሳዕቤናት ምጥማት፣ ገለ ሸነኽ ውድቡ ስለ ዝተዓወተት ሰለብሬት ናብ ምግባር ከይዱ፣ ገሊኡ ከዓ ውድቡ ስለ ዝተሳዕረት ናብ ምቕዛም ከይዱ። ናይ ክልተ ሰባት ቀደም ኣብ ኣስመራ ኣዕሩኽ ዝነበሩ ኣብ ከሰላ ተራኺቦም። እቲ ሓደ ኣባል ህዝባዊ ግንባር እዩ፣ እቲ ሓደ ከዓ ኣባል ተጋድሎ ሓርነት ኤርትራ እዩ። ናይ ቀረባ ብቀረባ ዝፋለጡ ሰባት እዮም እዚኣቶም። ሕጂ እቲ ኣብ ተጋድሎ ሓርነት ኤርትራ ዝነበረ ቀሪቡ እንታይ ይብሎ? Can we sit? እስኪ what happened ክንዘራረብ ንኽእል ዶ ኢልዎ። You know what the answer was? ካብቲ ኣባል ህዝባዊ ግንባር እንታይ ድምዘን ነገር ኣለኩም ኢልዎ። ተሳዒርኩም ኢኹም፣ that's it፣ ተወዲኡ፣ goodbye። ኣነ I'm sure እቲ ከምኡ ዝበለ ሰብ ሕጂ ኣብ ሕማቕ ኩነታት ከም ዝህሉ። ኣነ ንባዕለይ ኣብ ኣስመራ ከለኹ ምስ ሓደ ሰብ ካብ ራሻ ድመፀ ተምሃራይ ኣብ ራሻ ስሩዕ ናይ ህዝባዊ ግንባር እዩ። ሓደ ዓርክና ንዓይ ዝፈልጠኒ ንዕኡ ዝፈልጦ የራኽበና። ሕጂ እሱ እቲ ዘራኽበና ዘሎ ፈልጥ እዩ ኣነ ናይ ተጋድሎ ሓርነት ኤርትራ ስሩዕ ምዃነ። እሱ ክንካታዕ እሞ ክመሃር እዩ ዝደሊ ነይሩ። ፅን ኢሉ ሰምዓና ነይሩ። 6 ሰዓት ክኸውን ተኻቲዕና። ኣብዚ 6 ሰዓት እዚ ሓንቲ ሰንተንስ ክንሰማምዓላ ንኽእል ኣይረኸብናን። ኣትሊስት ኣነ ኣብ ኣስመራ ምህላወይ ናይ ኣስመራ ዩኒቨርሲቲ ተምሃራይ እየ። ዋላ እውን ኣብ ፖለቲካ እውን ኢንቮልቭድ እየ። ነዚ ቁሩብ ስፔስ ከማን ክህበኒ ቁሩብ ኣይነበረን። ተጋድሎ ሓርነት ኤርትራ ትበሃል የላን። እዚኣ ናይ ጓሶት ናይ ሰበኽ ሳግም ውድብ እያ ዓይነት። ብኡ ተፈላለና። ኣንፎርቹኔትሊ እዚ ሰብ እዚ ድሕሪ ነፃነት ኣብ ፅቡቕ ኣይወደቐን ኣብ ኤርትራ። ሕጂ ሓደ ሓደ ግዜ ስምዒታትና it takes us a long way ነቲ ሓቂ ክሳብ ምርሳዕ ወይ ዘይምቕባል። ግን እቲ ኩሉ ነገር ኣብ ምምሃርን እቲ ሓቂ ምፍላጥን ዝተመርኮሰ እዩ በሃላይ እየ ኣነ። ሕጂ ከምኡ ክብል ከለኹ እቲ ታሪክ ኩሉ ሓሊፉ እዩ፣ ተወዲኡ እዩ። ኢንፋክት ኣብ ህዝባዊ ግንባር ነበረ ይኹን ኣብ ተጋድሎ ሓርነት ኤርትራ ዘለዉ we are on the same plate። ሃገርና ኣብ ሕማቕ ኩነታት ወዲቓ ንሪኣ ኣለና። ኣይ ዊሽ እቲ ፍልልያትና ኣብ መንጎ ዲሞክራሲያውን ዘይዲሞክራሲያውን ነይሩ ኸውን። ግን ከምኡ ከም ዘይኮነ ተጋሂዱ መወዳእቱ። It's sad። ስለዚ እንታይ በሃላየ እቲ ሳውንድ ማይንድስ ርግእ ኢሉ ክዘራረብን ክመያየጥን ክኽእል ኣለዎ። ግን ብዓብዩ እቲ ግቡእ ሚዛን ክግበር ተኮይኑ ግዜን ኩነታትን ክሓትት ይመስለኒ። ግን ኣብዚ ዘለናዮ ኩነታት እውን ኣይከኣልን ማለት ኣይኮነን። ብፍላይ እተን ውድባት ዝፈላልየን ነገራት ቀሰ ኢለን እንዳረኣየኦ ክኸዳ። ብዝተረፈ ሃስያታቱ ቀሊል ኣይኮነን። ንኣብነት ክሓብኣልኩም ዘይደሊ ምውዳቕ ናይ EIDM ኮላፕስ ምግባር፣ ኤርትራን ኢንደፐንደንት ዲሞክራቲክ ሙቭመንት ኣብዚ ምስ መፃእና ዝቆምናዮ ምንቅስቃስ ብዙሕ ፖቴንሻል ዝነበሮ ብዙሓት ካድራት ናይ ተጋድሎ ሓርነት ኤርትራ ዝተሳተፍዎ እዩ ነይሩ። ዕላማና ዋላ ናይ ህዝባዊ ግንባር ካድራት እውን ክሳተፍዎ ንደሊ ነርና። ኣብኡ ፌል ጌርና። ንምንታይ? ተመክሮ ስለ ዘይተዓረቐ። ዋላ ንባዕልና ከም ናይ ተጋድሎ ሓርነት ኤርትራ ካድራትን ብሓባር ክንጓዓዝ ኣይከኣልናን። ንምንታይ? ኣብ ሜዳ ዝነበረ ተመክሮ ብፍላይ ዓንቲ ወይ ጠቕሶ ዝነበርኩ ናይ ፋሉል እንታይ ግደ ነይሩካ፣ እንታይ ባ ትገብር ነይርካ፣ ኦል ዲስ ኣብዚ ዝተመርኮሰ ብሓባር ክጓዓዘና ኣይከኣለን። ስለዚ ሃስያታቱ ከቢድ እዩ፣ እቲ ናይ ሓባር ርእይቶ ዘይምጥራይ። ኣይ ቲንክ ኩላትና ክንሰርሓሉ ዘለና እዩ። ብፍላይ ምሁራትና ከዓ ኣብዚ ጉዳይ እዚ ዓቢ ግደ ክፃወቱ ኣለዎም በሃላይ እየ። ንምንታይ? እሳቶም እዮም ኣንባያስድ ዝኾነ ርእይቶ ደቨሎፕ ንምግባር ዓቕምታት ዘለዎም። ስለዚ ንግዚኡ ኣብዚ ክንገድፎ ኢና። ኦኬ፣ ታንክ ዩ ዮሃንስ። ጆን። ሰላም ሰላም። የቐንየልና ዳዊት፣ ብጣዕሚ ኣገዳስን ጽቡቕ ፕሬዘንቴሽን ኢኻ ኣቕሪብካ። የቐንየልና። ከምኡውን መብራት ሂጣ። ቦሲ፣ ቦሲ ዶ ኮይነኩም? ፅቡቅ ፅቡቅ ብጣዕሚ። ኣብዛ ትመፅእ ፓርላማ እውን ሓፅየክ ኣለኹ። ኣይፋለይን። እሞ ሓፀርቲ እየን ናተይ፣ ብዙሕ ክሕዘኩም ኣይኮንኩን። ሓደ ከም ርእይቶ እዘን ዝቐረባ ሰለስተ ፕሬዘንቴሽንስ ወይ ከዓ ኣስተምህሮታት ኣብ ሓደ ኮምፓይል ኮይነን ናብቲ ስኒትና.com እንተዝወፃ ከም ሓደ ቡክለት ንሬፈረንስ እውን ክጠቅም ዝኽእል ኮይኑ ስማዓኒ። ካልኣይቲ ያው ካብ ብዙሕ ዳዊት ኢልዋ እዩ ብዛዕባ እቲ ናይ ሊደርሺፕ ከምኡ እቲ ናይ ሮድማፕ ዝብልዎ ነገር። መቸስ ሓሳብ ሒዝና ጥራሕ ኢና ክንወፅእ ንኽእል እምበር ምናልባት ብቐሊሉ ክፍታሕ እውን ዝከኣል ኣይኮነን። ኩላትና ንፈልጦ ነገር እዩ። ኣብቲ ናይ ሊደርሺፕ እቲ ቀንዲ እቲ ናይ ሕድሕድ ምቁንፃብ፣ ከምቲ ክብሎ ፀናሕ እውን ናይ ምስምማዕ ዘይኮነስ ዋላ ንክትሰምዕ ናይ ካልእ ንክትሰምዕ ዝነበረ ሕፅረት እውን ክሳዕ ሕጂ ዝሰዓየና ምዃኑ እንድዩ። ኣብቲ ናይ ሮድማፕ ኣብ ብጣዕሚ ክልተ ሰለስተ እውን ክፅሞቕ ዝከኣል እናኾነ ከሎ ግን ኮማ ይብላን ወይ ሓድሽ መስመር ኣይገበርካላን ዝዓይነቱ ፍልልያት with a bit of exaggeration ማለት እዩ። ከምኡ ዝኣመሰለ ክሳዕ ክንዱ እውን ክንፈላለዩ ዝፀናሕና ምዃኑ ዘለናዮ መሪር ኩነታት ስለ ዝኾነ ፀቢቑ ንፈልጦ ኢና። ግን ከዓ ዋላ መሪቕና ከነበግሶ ንኽእል መራሒ እንተዘይረኸብና እውን ኣብ ከምዚ ኣቲናዮ ዘለና ፀቢብ መድረኽ ባዕሉ ቦሎኽ ኢሉ ክወፅእ ዝኽእል መራሒ ከጋጥመና ስለ ዝኽእል በቃ ኩሉ ሰብ ዘለዎ ፖተንሻል ከየቋናፀበ ከየነኣኣሰ በቃ ኣብቲ ክኸይድ ዘለዎ ወይ ኣቲናዮ ዘለና መድረኽ ነናቱ ኣስተዋፅኦ ክገብር እንተ ደኣ ክኢሉስ ውዒሉ ሓዲሩ መራሒ ክንረክብ ንኽእል ምዃንና ተስፋ እየ ዝገብር። ምኽንያቱ ከምኡ ኢልና ክንነብር ዝተፈረድና ኣይኮናን ዝብል እምነት ስለ ዘለኒ። እታ ሳልሰይቲ ኣብዚ ናይ ሪኮንሲሊየሽን ጉዳይ ሕጂ ክንገብሮ ዝግብኣና ወይ ከዓ ሕጂ ክንገብሮ እንኽእል ጉዳይ ኣሎ ኢለ ዝኣምን። ሓደ እቲ ብደረጃ ቋንቋ ተፈላሊናዮ ዘለና ኣቃሊለ ስለ ዘይርኢ። ንኣብነት ኣብዚኣ ዘለና ትግርኛ ንሰምዕ ኢና። ማለት ዓረብኛ ትግርኛ ዘይሰምዑስ የብልናን ክበሃል ይከኣል ኣብዚ። ኣብ ካልእ መድረኻት ተመሳሳሊ ንሕና ኣብዚ እንዳተዛረብና ከለና ኣብ ካልእ እውን ተመሳሳሊ መድረኽ ኣሎ፣ ዓረብኛ ጥራሕ ዝሰምዑ ኤርትራውያን ማለት እዩ። እዚ ብደረጃ ቋንቋ ጥራሕ ዘይኮነስ ንሱ ዝፈጥሮ ናይ ኣተሓሳስባ ፍልልያት እውን ከጋጥም ስለ ዝኽእል በቃ ኣብ በበይኑ ዓለም ኢና ንነብር ዘለና እንተበልና ምግናን ኣይኮነን። ስለዚ እዚ ካብ ብሕጂ ክንሓስበሉ ዘለና ኮይኑ ስምዓኒ። እዚ ቀሊል ኣይኮነን። እዚ ፍልልይ እዚ ማለት እቶም ኣብ ክልቲኡ መድረኻት ክንሳተፍ ንኽእል ምናልባት እዚ ዕድል እዚ ብዓይንና ወይ ብእዝንና ንሰምዖ ስለ ዘለና ግን ከዓ ሕማቕ ኣጋጣሚ ኮይኑ ክሳዕ ክንደየናይ ኣብ ዝተፈላለየ መድረኻት ዝተፈላለየ ኣተሓሳስባታት እውን ይምዕብል ከም ዘሎ እናተሰከፍና ንሪኦ ዘለና ጉዳይ እሞ ብዛዕባ እዚ ዋላ ሕጂ ፍታሕ እንተዘይረኸብናሉ ክንሓስበሉ ዝግባኣና ኮይኑ ስምዓኒ። ከም ኤርትራውያን መጠን ብቋንቋ ኣቢሉ ክፍጠር ዝኽእል ፍልልያት ካብ ብሕጂ ከመይ ነፃብቦ ኣብ ዝብል ጉዳይ ብዙሕ ክንሓስበሉ ዘለና ኮይኑ ስምዓኒ። ሓንቲ ብታ ናይ መጨረሻ ርእይቶይ እታ ናይ ልኡላውነት ብትምልከት ብርግፅ ንሕና ልኡላውነትና ዘመስከርና ሃገር ምዃንና ኣብኡ ብዙሕ ከተሓሳስብ ዝኽእል ነገር ዘሎ ኮይኑ ይስምዓኒ። ግን ልኡላውነትና ኢንታክት እናሃለዎ ከሎ እታ ሃገር ክህልዋ ዝኽእል ዝተፈላለየ ሕጋዊ ትካላት ኣብ ኢዳ እንተ ደኣ ዘይኮይኑ ስማዊ ናፅነት ጥራሕ እዩ ዝህልወካ ማለት እዩ። ስለዚ እቲ ኤርትራ ትበሃል ሃገር ምህላዋን ዘይምህላዋን ዘይኮነ ትሕቶስ ኤርትራ ትበሃል ሃገር እናሃለወት ከላ እቲ ውሳኔታት ናይ ህዝቢ ኤርትራ ኣብ ኢድ ህዝቢ ኤርትራ እንተ ደኣ ዘይኮይኑ ብተዘዋዋሪ ዓይነት መንገዲ ብካልእ ዝውሰነልካ እንተኮይኑ ጥራሕ እዩ ንስማዊ ናፅነት ወይ ስማዊ ልኡላውነት ሒዝካ ከኺደካ ዝኽእል ዕድላት እውን ከጋጥም ስለ ዝኽእል እዩ እቲ ኣብዚ እዋን እዚ ብዙሕ ግዜ ብልኡላውነት ዝለዓል ዘሎ ሕቶታት ኮይኑ ዝስምዓኒ። የቐኒለይ። Okay, thank you. I think ኢድኩም ሓፍ ደበልኩም ኣለኹም፣ ግን ሰዓት 10 ስለ ዝሓለፈ ኣብዚ ክንዓፅው ኢና። ሓንቲ ነገር ካብዚኣ ምናልባት ኣነ ከም ዓባይ ነጥቢ ገይረ ክንወስዳ ኣለና ዝብላ እንተ ደኣ ሃልዩ፣ ካብቲ ኮምፎርት ዞን ናህና ክንወፅእ ከም ዘለና፣ ነቶም ምስ ከማና ዝሰማምዑ፣ ቋንቋና ዝዛረቡ፣ ፖለቲካና ዝዛረቡ ዘይኮነሲ፣ ካብኡ ወፂና ምስ ንዓና ዘይንመስል ክንዘራረብ ክንጅምር ኣለና። ክንሰምዕ ከዓ፣ ምስማዕ ምስማዕ ዘይኮነሲ ፅን ኢልና ክንሰምዕ ኣለና። ንሱ ተገይርና ኣትሊስት ካብዚ ተዝኣ ጀሚርናዮ ሲ ክንሰግር ንኽእል ኢና፣ ኣብ ዝሓሸ መድረኽ ከምፃና ክእል እዩ ትብል ንዓይ is a big thing. And I think እቲ ኩሉ ክትብሎ ደምሰኻ ዳዊት፣ ኣብ ገለ ሸነኽ it look very simple ማለት ሲ ጎንፅና እዚ እዩ፣ እዚ ከዓ ይኸውን ዘሎ፣ but it's very complex። ከምቲ ዝበልካዮ ተኣሳሲሩ ንወለዶ እውን ክመፅእ ዝፀንሐ very complex፣ ፃዕዳ ፀሊም ኢልካ ክትሪኦ ዘይትኽእል እዩ እሞ፣ I hope እዚ ገዛ እውን ብከምኡ መልክዕ ወሲድዎ ሲ ነቲ ሽግራት ከም ሲምፕሊፋይድ ገይሩ ከይረኣየ ብዙሕ ኣተክሮ ክህቦ ማለት እዩ። የቐኒልና። Thank you ኣብዚ ምምሳይኩም። Thank you ዳዊት። ብሰላም መራኸበና ኣብ ኔክስት እንተኣሽምና ማለት እዩ፣ ኣብ ኔክስት ፕሬዘንቴሽን ናህና። Okay. Okay, thank you, thank you everybody for your lively participation. Yeah. Thank you.